Alright. Let's see. Hi everybody, ሰላም ሰላም፣ እንኳዕ ደሓን መጻኹም። We're gonna try ኣብ ዩቱብን ኣብ ፌስቡክን ክንኣቱ ክንጅምር ኢና ሎማዓንቲ። ሰላም፣ እንኳዕ ደሓን መጻኹም። ሃይ ምህረተኣብ። ኣንበሳ፣ ሃይ ኣማን። Welcome, welcome. ሃይ ኣብ ዩቱብ ዘለኹም፣ welcome. ኣብ ፌስቡክ everybody, ሃይ። እንኳዕ ደሓን መጻኹም። ሃይ ተመስገን። Welcome, welcome everybody. Welcome, welcome. I hope, hopefully ሎማዓንቲ ብዙሓት ደቂ ኣንስትዮ ከምኡ እውን ኣሕዋትና ብዙሕ ሕቶ ኣለኩም ብዛዕባ ፖስትፓርተም ዲፕሬሽን ወይ ከዓ ብድሕሪ ሕርሲ ዝመፅእ ናይ ጭንቀት፣ ናይ ኣእምሮ ጭንቀት ኢና ክንዛረብ ሎማዓንቲ። ብጣዕሚ ኣገዳሲ ዝኾነ ኣርእስቲ እንዲና ኣልዒልና ዘለና ሎሚ። So please እንድሕር ሕቶ ኣለኩም፣ please ሕቶ እንድሕር ሃለኩም ኩሉ ግዜ ንዓይ የብለኒ ማለት እዩ። ኩሉ ግዜ ይሕግዘኒ እዩ ንዓይ፣ ዋላ ኩሉ ሰብ እቲ ድደልዮ ሕቶ ምእንቲ ክምለሰሉ ማለት እዩ። So please እንድሕር ሕቶ ኣለኩም ሕተትን ኢኹም። ሃይ ራህዋ ብርሃነ፣ welcome, welcome, welcome. ሰላም ሰላም። Welcome everybody. Welcome. Hi Basirat. So please, if you have a question, እንድሕር ብእንግሊሽ ሓቲትኩምኒ ብእንግሊሽ። Hi Mohammed. Mohammed Ali. Hi, thank you. ብእንግሊሽ ክብለልኩም ክምልሰልኩም ይኽእል እየ። ብትግርኛ እንድሕር ሓቲትኩምኒ ከዓ ብትግርኛ ክምልሰልኩም ይኽእል እየ። እንድሕር መብዛሕትኡ ግዜ እንድሕር ከይረኣኽዎ እንድሕር ሓሊፉ እቲ ተኣሽሞ እቲ ሕቶ፣ ምስ ወፃኹም ኩሉ ግዜ ክምልሰልኩም እየ። ካሕሳይ፣ hi. Thank you. Thank you. You know what? ኣብ ዩቱብ ፅቡቕ ሰሪሐለይ ሎማዓንቲ ሰብ ኣትየ ኣለኹ። ሰብ ገሊኹም ድሕሪ ኣብ ዩቱብ ጆይን ክትገብሩኒ ትኽእሉ ኮንኩም። Go ahead. Oh, thank you. Alright, so ክንጅምር ኢና ቁሩብ ፅንሕ ኢልና፣ okay? ኩሉ ሰብ ምእንቲ ክኣቱ፣ ኩሉ ሰብ ክሰምዖ። And please, yes, I always forget, ይርስዓ እየ። ሼር ንግበር እሞኒ ኩሉ ሰብ ብሓንሳብ ክመሃር ምእንቲ። This is ብጣዕሚ ኣገዳሲ እዩ፣ especially ነቶም even ኣብ ዓድና፣ ግን especially ነቶም ኣብ ወፃኢ ዘለና፣ ኣብ ደገ ዘለና ብጣዕሚ እዚ ኣገዳሲ ተኣሽሙ እዩ፣ ኣገዳሲ ቶፒክ እዩ። So please, let's share ንግበር እሞኒ። ኩሉ ግዜ sharing is caring, okay? ሼር እንድሕር ንገብር ኣለና፣ ዓቕምና ከዓኒ እቲ ክእለትና ንገብር ኣለና ማለት እዩ፣ ናብ ኩሉ ክበፅሕ። ዝኾነ መሰጅ እንድሕር ይጠቅም እዩ ንብሎ እንድሕር ኣለና፣ ንዓይ ይጠቕመኒ እዩ ወይ ንሓፍተይ እንድሕር ንብል ኣለና፣ ንኩሉ ሰብ እውን ክጠቕሞ ይኽእል እዩ ማለት እዩ። So please, let's share. Hi, hi. Hi, ወልዱ። Hi. So we'll go ahead and start ማለት እዩ። Sorry እንድሕር ናብ ታሕቲ ይርኢ ኣለኹ ወይ ናብ ላዕሊ፣ ኣብ ክልተ ተኣሽሙ፣ ኣብ ክልተ ቦታ ስለ ዝብል ኣለኹ እየ። ኣብ ፌስቡክ ዘለኹም ኣለኹም፣ ኣብ ዩቱብ ዘለኹም ከ ኣለኹም። So, by the way, let me know፣ ስጋዕ እንዳተፀበና ከለና ኣበይ ኮንኩም ትርእዩኒ ኣለኹም? Let me know ኣበይ ዓዲ ትርእዩኒ ኣለኹም፣ ኣበይ ኮንኩም? ኣነ ሓነት ዘርኣብሩኽ ይበሃል። ገሊኹም መብዛሕትኹም ትፈልጡኒ ኢኹም። ኣብ ሴንት ሉዊስ ሚዞሪ ከም ናይ ኣእምሮ ኣማኻሪት ኮይነ እየ ዝሰርሕ ማለት እዩ። ናይ ኣእምሮ ኣማኻሪት፣ ከምኡ እውን ከምዚ ናይ ኮችንግ ወይ ናይ ምልኣዊ ኮችንግ ወይ ከዓኒ፣ how do you say፣ ኣሰልጣኒ፣ ብዓድና እንታይ ዝበሃል ኣሰልጣኒ፣ መምህር ማለት እዩ። ብኸምኡ እየ ዝሰርሕ። ኣብ ሴንት ሉዊስ ሚዞሪ፣ ኣብ ሚድዌስት ኣብ ኣሜሪካ ማለት ኢና ዘለና። So let me know ኣበይ ኮንኩም ትርእዩኒ ኣለኹም። Let's see. All right, thank you. So ክንጅምር ኢና ማለት እዩ ሎማዓንቲ፣ okay? ከም ዝበልኩም እንድሕር ዘይረኣኽዎ እቲ ሕቶታት፣ ሕቶኹም እንድሕር ዘይረኣኽዎ I'll go back and ክብሎ እየ ማለት እዩ። All right, thank you. So ሎማዓንቲ ከም ዝበልናዮ ናይ ምንታይ ክንዛረብ ኢና? ናይ postpartum። By the way, እንድሕር ትፈልጥዎ ኮንኩም let me know፣ postpartum እንታይ ይበሃል ብዓድና? ብድሕሪ ሕርሲ ዝመፅእ ጭንቀት፣ ናይ ኣእምሮ ጭንቀት ማለት እዩ። ከምዚ ዲፕሬሽን ንብሎ፣ ግን እዚ ብድሕሪ ሕርሲ ዝመፅእ ማለት እዩ። ፊንላንድ፣ ራህዋ፣ thank you. Texas, San Antonio, Texas, welcome. So ብድሕሪ፣ England, welcome. ብድሕሪ ሕርሲ ዝመፅእ ታሽ ማለት እዩ፣ ጭንቀት ናይ ኣእምሮ ማለት እዩ። ዋላ ቅድሚ ሕጂ እንድሕር ሽግር ዘይነበራ ናይ ሓንቲ ጓል ኣንስተይቲ ንዝሓረሰት ማለት እዩ፣ ብድሕሪ እቲ ሕርሲ ዝመፅእ ማለት እዩ። By the way, ቅድሚ ምጅማረይ እዚ when we say ሕርሲ ክንብል ከለና ዋላ ብናቹራል ዝሓረሰት ጓል ድዩ፣ ብናቹራል ማለት ናቹራሊ ዝሓረሰት ብዘይ መጥባሕቲ ገለ ማለት እዩ። ሃይ ወይኒ፣ ወይ ከዓ ብመጥባሕቲ ዋላ ሓረስ፣ just ሓራስ ማለት እዩ። Doesn't matter፣ ኣየገድስኒ ብኸመይ ሓሪሳ፣ ኦኬ? ሓራስ ማለት እዩ። ዘጋጥም፣ ብድሕሪ ምሕራሳ ዘጋጥም ጭንቀት ማለት እዩ። ጭንቀት ወይ ፀቕጠት ማለት እዩ። ቅድሚ ሕጂ ናይ ዲፕሬሽን ተዛሪብና ነርና፣ ሜጀር ዲፕሬሽን ተዛሪብና ነርና። እዚ ከዓኒ ስፐሲፊክሊ ማለት እዩ ናይ ተኣሽሙ ብድሕሪ ሕርሲ ዝመፅእ ማለት እዩ። By the way, hold on, sorry, ሼር ክገብራ ንባዕለይ። እንዳረሳዕኩ ኩሉ ግዜ ሼር ክገብሮ። So let me share it. Let's see. ንባዕለይ ሼር ክገብሮ። Thank you, by the way, ሼር ዝገበርኩሞ። Thank you. There you go. ሼር ገይረዮ። Thank you so much. So we'll go ahead ክንጅምር ኢና ማለት እዩ። And please ሕቶ እንድሕር ኣለኩም let me know. ኣብ ዓድና ሲ ብዙሕ ከምዚ ኣይሰምዕን እየ ነይረ። Okay, growing up. Okay, ጓል 14 ገለ እየ መፅአ። ኣብዚ ግን ብዙሕ ኣይሰምዕን እየ ነይረ ከምኡ። ብዙሕ ኣይፍለጥን እዩ ኣብ ዓድና። ሓራሲ፣ I don't know፣ ኣብ ዓድና ሲ ኣይፍለጥን እዩ ከምኡ ኢታት። ሕጂ ሲ ብጣዕሚ ኣድላይ እዩ እዚ፣ ብጣዕሚ ኣገዳሲ እዩ፣ so ክንመሃረሉ ኢና ማለት እየ። And ብዙሓት ሰባት ከዓኒ ሓቲተናኒ ብዛዕባኡ ማለት እዩ። ብዙሓት ደቂ ኣንስትዮ፣ so that's why ንመሃረሉ ኢና ማለት እየ። ነዚ ተኣሽሙ ቢለ ኣለኹ፣ ነዚ ቶፒክ ኣልዒለ ኣለኹ ሎማዓንቲ። Okay, so we'll go ahead and start. Let me know again፣ ንገሩኒ እንታይ postpartum depression ሲ ካልእ ሽም እንድሕር ኣለኩም ንገሩኒ። ብድሕሪ ሕርሲ፣ okay፣ ንጓል ኣንስተይቲ ዘጋጥማ ሽግር ወይ ዘጋጥማ ተኣሽሙ ማለት እዩ፣ ዘጋጥማ ጭንቀት ናይ ኣእምሮ ወይ ፀቕጢ፣ ከምዚ ሓዘን ይስምዓ፣ ሳድነስ ማለት እዩ፣ ከም ዲፕሬሽን ኢልና ነና፣ ኦኬ ማለት እዩ። እዚ ግን ቅድሚ፣ ብድሕሪ ሕርሲ ማለት እዩ። እዚ ከዓኒ ብጣዕሚ ፍሉጥ እዩ። ኣብዚ ኣሜሪካ ጥራሕ፣ ናይ ካልኦት ዓድታት እንድዒ፣ ኣብዚ ኣሜሪካ ጥራሕ ሲ 3 ሚልዮን፣ we're talking about 3 ሚልዮን። Think about 3 ሚልዮን ሲ ንሕሰበሉ እሞኒ ዓድናስ፣ ኤርትራ ሲ ክንደይ እያ? 4 5 ሚልዮን እያ ተበፃሕት ሕጂ ማለት እዩ፣ right? ሕጂ ኣብ ዓመት፣ ኣብ ሓንቲ ዓመት ሲ 3 ሚልዮን ደቂ ኣንስትዮ ሲ ኣብዚ ኣሜሪካ ማለት እዩ በዚ postpartum depression ንብሎ ዘለና ወይ ከዓ ብድሕሪ ሕርሲ ዝመፅእ ዲፕሬሽን ወይ ፀቕጢ ማለት እዩ፣ ብኡ ሲ ይጥቃዓ ማለት እዩ። 3 ሚልዮን ኣብ ሓንቲ ዓመት ማለት እዩ። እዚ ሲ ክንዲ ምንታይ ተኣሽሙ ምዃኑ፣ ክንዲ ምንታይ ካመን ምዃኑ ወይ ፍሉጥ ምዃኑ ኢና ንብሎ ማለት እዩ፣ ዝርዳእመና ማለት እዩ። ግን መብዛሕትኡ ግዜ ከምዚ ሕቡእ እዩ ማለት እዩ። ሰብ ብዙሕ ኣይዛረበሉን እዩ። Obviously ኣብዚ ዓዲ ዋላ ኣብ ወፃኢታት፣ because ከምዚ ሸይም ወይ ሕፍረት ወይ ተኣሽሙ ኣሎ። Okay? እሞ ከዓ ኣብ ዓድና ከዓ እሞኒ ሰሚዐዮ ከማን ኣይፈልጥን እየ ነይረ፣ ፍሉጥ ኣይኮነን። ከምኡ ከዓኒ እቲ ተኣሽሙ ስለ ዘይንፈልጦ፣ እቲ ሳይን ወይ ከዓ እቲ ምልክታት ስለ ዘይንፈልጦ ድዩ፣ ብዙሕ ኣይብልኒ ማለት እዩ። ኣይፍለጥን እዩ እምበር it's very common እዩ። ብጣዕሚ፣ ኣብዚ ኣሜሪካ ሲ 3 ሚልዮን ኣብ ሓደ ዓመት ሲ that's a big deal እዩ ማለት እዩ። ብጣዕሚ ተኣሽሙ እዩ። ግን እዚ ከዓኒ ክፍወስ ድኽእል ድዩ? እወ ክፍወስ ይኽእል እዩ ማለት እዩ። Okay? ግን እቲ ክፍወስ ይኽእል ድዩ ይክእልኒ ከዓኒ እቲ፣ anyway ክንዛረበሉ ኢና። Okay? እንድሕር ተፈዊሱ እዚ postpartum depression ንብሎ ዘለና ወይ ብድሕሪ ሕርሲ ዝመፅእ ፀቕጠት ወይ ታሽም ንብሎ ዘለና፣ ጭንቀት ንብሎ ዘለና፣ መብዛሕትኡ ግዜ እንታይ ይብል? ሕማም ደሓር። Oh, okay, thank you. ሕማም ደሓር። Okay. ኣይፈለጥኩን ከማን ነይረ። Okay, that's good. Who's that? Thank you. ሽምካ ኣይረኣኹኻን። ሕማም ደሓር። That makes sense. ሕማም ደሓር ክትብላሲ it makes sense because ብድሕሪ depression እዩ፣ ብድሕሪ ታሽሙ፣ ብድሕሪ ምስ ሓረሰ ድብል። So ሕማም ደሓር, it makes sense. ታሽሙ። So, okay, so ሕማም ደሓር ዝበሃል ማለት እዩ፣ ወይ depression, postpartum depression ንበሎ። This is እዚ ዝፈትዎ ንምንታይ በይነይ ኮነ ይኮንኩን ኩልና ንምሃር ማለት እዩ፣ especially ብትግርኛ። So ሕማም ደሓር ንበሎ። ከምዚ እንድሕር ሓገዝ ረኺብናሉ እንታይ? Oh, no, ኣይኮነን። Okay, well, postpartum depression ክንብሎ ኢና። ተረዲእኩም ኣሎ? Okay, ተረዲእና ኣሎ postpartum እንታይ ምዃኑ, right? ብኸምኡ ክንከይድ ኢና። So ሕጂ እዚ ብኣዋርሕ like 2-3 ወርሒ፣ ሃይ መኮነን፣ 2-3 ወርሒ ምስ ኣበልካ usually ይኸይድ እዩ፣ ይገድፈካ እዩ። Okay, ግን እንድሕር መብዛሕትኡ ግዜ፣ okay, ደቂ ኣንስትዮ ሓገዝ ኣይረኽባን እየን፣ ሓገዝ ኣይብላን እየን ማለት እዩ። ሓታን እየን ከም ዝበልናዮ ስለ ፍሉጥ ደይኮነ፣ እትና ዝውቱር ኣይኮነን ሓገዝ ክትብል። ጓል ኣንስተይቲ እንድሕር ሓሪሳሲ ደስ ምስቲ ቆልዓ ኣብ ገዛ፣ መብዛሕትኡ ግዜ ኣብ ዓድና ብዙሓት ኣንስቲ ኣለዋ፣ ብዙሓት ኣዝማድ ኣለዋኻ ገለ ድሕግዛኻ። ግን መብዛሕትኡ ግዜ ሲ ናብኡ ገጽካ ከማን ኣይትብልን ኢኻ፣ ኣብኡ ገጹ ከማን ኣይትሓስብን ኢኻ ማለት እዩ። Because ብዙሕ ግዜ ታሽሙ ኣሎ፣ ሓገዝን ገለን ኣሎ። ግን we'll talk ብዙሕ እንታይ ክንዛረብ ኢና ኣብዚ especially ኣብ ወፃኢ ዘለና ብኸመይ ጌርና ነብል። Okay, ግን መብዛሕትኡ ግዜ ከም ዝበልኮ ይገድፈካ እዩ። Okay, ብወርሒ 2-3 ወርሒ እንድሕር ኣቢልካዮ ማለት እዩ፣ እንድሕር ፈዊስካዮ ወይ እንድሕር ሓገዝ ሓቲትካ። Okay, ግን እንታይ እንድሕር እዚ postpartum ንብሎ ዘለና ወይ ከዓ ብድሕሪ ሕርሲ ዝመፅእ ጭንቀት ንብሎ ዘለና ብፕሮፌሽናል ከምዚ ከማይ ብፕሮፌሽናል ናይ Okay, that's okay. Thank you, ረሃዋ። የቐንየለይ። So ሕማም ደሓር ኣይኮነን። Okay, that's different. Okay. So ናይ ፕሮፌሽናል መርመራሲ ዘድልዮ እዩ። Okay, so እዚያ ሰበይቲ እንድሕር ዝኾነ ክንዛረበሉ ኢና፣ ዝኾነ ምልክታት እንድሕር ተርእላ፣ እዞም ምልክታት ክንዛረበሎም ኢና። ብፕሮፌሽናል መማኸሪ ከም ዝበልኩም ዘድልዮ እዩ። ባዕልኻ ተኣሽሙ ኢልካ ስቕ ኢልካ ክትብሎ ዝኸውን ኣይኮነን ማለት እዩ። Okay. ናይዚ ናይ postpartum ንብሎ ዘለና ከዓኒ ከምዚ ናይ ኩሉ ግዜ ዝተዛረብናዮ ናይ ኣእምሮ ነገር፣ ናይ ኣእምሮ ፀገም እንድሕር ኣሎ፣ ብደም መርመራ መርሚሮም ክነግርኻ ኣይክእልን እዮም። እንድሕር ዝኾነ ነገር ብደም መርመራ መርሚሮም ሽኮርያ ኣለካ ወይ ድኾነ ኣለካ ክብሉኻ ይኽእል እዮም, right? ግን ናይ ዝኾነ ናይ ኣእምሮ ኣብኡ በፅሕና እንደለና፣ I don't know፣ ክንበፅሕ ኢና፣ ሳይንስ፣ ቴክኖሎጂ፣ ኩሉ ነገር እንድሕር ኣብዚ ግዜ እዚ ግን ብደም መርሚሮም ወይ postpartum ኣለካ ገለ ክብሉኻ ኣይክእልን እዮም። ኩሉ ግዜ ተዛሪብካ ኢኻ ከነብል ንኽእል። ተዛሪብና እታ ሰበይቲ እንታይ ዓይነት ምልክታት ይስምዓ ኣሎ፣ እንታይ ዓይነት ምልክታት ተርኢ ኣላ፣ እቶም ስድራ እንታይ ይብሉ ኣለዉ፣ ሰብኣያ ከመይ እዩ እቲ ርክባ ምስቲ ቆልዓ፣ ኩሉ ነገር እዚ ማለት እዩ። Okay? ብኸምኡ ኢና ማለት እዩ ነብሎ። So ኩሉ ግዜ ብጣዕሚ ኣድላይ እዩ ክንፈልጦ እቲ ምልክታት ናይ እዚ ዲፕሬሽን ንብሎ ዘለና ማለት እዩ። Okay? ካልእ እዚኦም እዘን ኣብ postpartum ከጋጥመን ከሎ፣ እዘን ሓደሽቲ ሓራስ፣ by the way፣ ሓንቲ ነገር ንመጀመርያ ድሓረሰት ጥራሕ ደይኮነትሲ፣ ዋላ እንድሕር ኣብነት ኣብ መጀመርያ ምስ ሓረሰት እያ ጓል ኣንስተይቲ፣ maybe postpartum depression ኣየጋጠማን ክትከውን ትኽእል እያ። Okay? ኣየጋጠማን ክትከውን ትኽእል እያ። ኣብ ካልኣይ ሕርሳ or ኣብ ሳልሳይ ሕርሳ ከጋጥማ ይኽእል ድዩ ድብል ሓሽምላ? Yes፣ ከጋጥማ ይኽእል እዩ። Okay? ዋላ ሓደ ሓደ ግዜ ግን፣ ሓደ ሓደ ግዜ እውን፣ ሃይ ሰመር፣ ኣብ ሓደ ሓደ ግዜ ከዓኒ ኣብቲ መጀመርያ ናይ ቆልዓ ምውላድ maybe ኣጋጢምዋ ክኸውን ይኽእል። Okay? ኣብቲ ካልኣይ ኣብቲ ሳልሳይ maybe ከጋጥማ ኣይክእልን እዩ። So ክትፈልጦ ሲ ኣይትኽእልን ኢኻ። ኦኬ፣ ክትፈልጦ ኣይትኽእልን ኢኻ። ዝኾነ ነገር እዚ ሰብ እዚስ or እዚኣ ጓል ኣንስተይቲ ፖስትፓርተም ዲፕሬሽን ክህልዋ እዩ ወይ ኣይህልዋን ሲ ክትፈልጥ ኣይትኽእልን ኢኻ። ኦኬ፣ ብዙሕ ኦፍ ኮርስ ናይ ፀቕጠት ተኣሽሙ ኣሎ ድዩ የሎን ድዩ፣ እሱ ኩሉ ግዜ ናይ ፋሚሊ ወይ ከዓ ናይ ድሕረ ባይታ ናታ ናይ ተኣሽሙ እሱ ኣሎ። ብዙሕ ናይ ኣእምሮ ፀገም ኣሎ ድዩ እቲ ፋሚሊ፣ ኩሉ ነገራት እዚ ኣሎ። ግን ናይ ፖስትፓርተም ክንብል ከለና፣ ድሕሪ ሕርሲ ዝመፅእ ጨንቂ ክንብል ከለና፣ መብዛሕትኡ ግዜ እንድሕር ኣስተባሂልና፣ ዋላ it doesn't matter እንታይ ማለት እዩ፣ ዋላ ገንዘብ ኣለካ ድዩ፣ ዋላ ስድራኻ ምሳኻ ኣለዉ ድዮም፣ ዋላ ሰብኣይካ ንፉዕ፣ ዋላ ሓጋዚ ኮይኑካ ድዩ፣ ዋላ ኣዴኻ ምሳኻ ኮይና ድዩ፣ it doesn't matter። ዋላ ስፖርት እንድሕር ኣለካ ሲ ክብለካ ክእል እዩ ማለት እዩ፣ ከጥቅዓካስ ይኽእል እዩ ማለት እዩ። ኦኬ፣ so ሓደ ሓደ ግዜ እንታይ ንብል፣ ሜይቢ ሰብኣያ ርጉም እዩ or ሰብኣያ ሕግዛን እዩ፣ ከምዚ እዩ፣ ከምዚ እዩ፣ ስለዚ ክንብል ንኽእል። ግን እዚ ፖስትፓርተም ዲፕሬሽን ንብሎ ዘለና ወይ ከዓኒ ድሕሪ ሕርሲ ዝመፅእ ጭንቀት ንብሎ ዘለና፣ it doesn't matter እንታይ እዩ፣ ዋላ ከም ዝበልኩ ሓገዝ ዋላ ይሃልውካሲ ክመፀካ ይኽእል እዩ። ኦኬ፣ ማለት እዩ። ካልእ ፖስትፓርተም ዲፕሬሽን ወይ ከዓ ነዚ ድሕሪ ሕርሲ ዝመፅእ ጭንቂ ንብሎ ዘለና፣ ጭንቀት ንብሎ ዘለና ወይ ፀቕጢ ንብሎ ዘለና እንታይ ኣሎ? ሓንቲ ጓል ኣንስተይቲ እንድሕር ኣብ መጀመርያ ክትወልድ ከላ እንድሕር ኣጋጢምዋ ነይሩ፣ ሽዕኡ እንድሕር እዚ ፖስትፓርተም ዲፕሬሽን እንድሕር ኣጋጢምዋ ነይሩ፣ there's more likely, meaning ኣብ ዝመፅእ ከዓኒ የስ ከጋጥማ ይኽእል እዩ። ኦኬ፣ ከምኡ ደይኮነ ጥራሕ ከዓኒ ከምቲ ዲፕሬሽን ቅድሚ ሕጂ ምሽ ብሜጀር ዲፕሬሽን ተዛሪብና ነርና። እዚ ናይ ፖስትፓርተም ዲፕሬሽን ንብሎ ዘለና ካብኡ ቀፂሉ፣ especially እንድሕር ዘይተኸላኸልናዮ፣ እንድሕር ደየበልናዮ ማለት እዩ፣ ካብኡ ቀፂሉ ከዓኒ ናብቲ ሜጀር ዲፕሬሽን ንብሎ ወይ ከዓ ዝገደደ ክቕፅል ይኽእል ማለት እዩ። ኦኬ፣ ክቕፅልሲ ይኽእል እዩ እንድሕር፣ especially እንድሕር ደይተከላኸልናዮ፣ ናብቲ ዝከኣሎ ኣካል ከይድና እንድሕር ደይሓተትና ተኣሽሙ ማለት እዩ። ኦኬ፣ ካልእ እንታይ ዓይነት ሰብ ክንዛረብ ኢና? እንታይ ሰብ ኩሉ ግዜ እንድሕር ዝኾነ እዚኦም ንብሎም ዘለና ሕጂ እቶም ሲምፕተምስ ወይ እቲ ተኣሽሙ ክዛረበ እዚኦም እንድሕር ንርኢ ዘለና ናብቲ ዝከኣሎ ኣካል ከይድና ክንሓትት ኣለና። Especially ኣብዚ ሕጂ ግዜ ንመን ንዛረብ ኣለኹ? ነቶም ኣብ ወፃኢ ዘለና፣ ኣብ ዳያስፖራ ኮይና ነብል ዘለና ንዓቶም ሲ፣ especially ኣብ ዩሮፕ ዘለኹም፣ መጀመርያ ኣብ ዩሮፕ ዘለኹም ክዛረበኩም። ኣብኡ ሲ ናፃ ተኣሽሙ ኣለኩም፣ ምሽ? ናፃ ናይ ሕክምና ኣለኩም፣ ናፃ ናይ ሕክምና ኣለኩም። ኣብዚ US ዘለና ክነግረኩም ኣይክእልን እየ ንምንታይ ብዙሕ እዩ ዝወስደልና። ኦኬ፣ ንሓንቲ ቆልዓ ኣነ I can tell you ብናተይ ተኣሽሙ ማለት እዩ፣ ብናተይ ተመክሮ ማለት እዩ። ንሓንቲ ቆልዓ ክንወልድ almost 15,000 ናይ ኣሜሪካ የድልየካ እዩ። እዚ ኢንሹራንስ ፅቡቅ ኣለካ ማለት እዩ። I don't know ኢንሹራንስ እንታይ ኢኹም ትብልዎ፣ ናይ ተኣሽሙ ማለት እዩ፣ ኣለካ ተባሂሉ ማለት እዩ። ኦኬ፣ ኣብዚ ዓዲ ቆልዓ ክትወልድ ክትከይድ ከለካ it's like ኮሌጅ ትኸይድ ኣለካ ማለት እዩ። ብዙሕ ገንዘብ እዩ ደድልየካ። ኦኬ፣ ኢንሹራንስ እንድሕር ኣለካ፣ ዋላ እቲ ኢንሹራንስ ፅቡቅ ኣለካ እውን፣ first of all ነፃ የለን። ኦኬ፣ ንብዙሓት ሰባት እንድሕር ስራሕ ትሰርሕ ኮንካ ገለ ነፃ የለን። ከም ኣብ US፣ ኣብ ካናዳ፣ ኣብ ዩሮፕ፣ ኣብ ካናዳ ኣይኮነን፣ ራይት? And ኣብዚ እሞ ከዓ ብዙሕ እዩ ድብለና። ዋላ እቲ ኢንሹራንስ እንተሃለካ ሲ ዋላ 80% ድዩ ካቨር ገይርካ ፅቡቅ ተባሂሉ ማለት እዩ። 80% እንድሕር ካቨር ገይርካ ንዕኡ ከፊልዎ ስቲል ብዙሕ ኣለካ። 15,000 እንድሕር ይብሉካ ናይ ኩሉ ማለት እዩ፣ ብዙሕ ገንዘብ ክትከፍል ኣለካ ማለት እዩ። ኦኬ፣ so እትና ኣብዚ ዓዲ ኣብ ኣሜሪካ ብርቱዕ እዩ። So እንታይ ክብል ደሊአ፣ እንድሕር ነፃ ተኣሽሙ ነፃ እንድሕር ኣለኩም ናይ ሕክምና ተበልሉ፣ use it, you know፣ ንጠቀመሉ፣ especially ንደቂ ኣንስትዮ ብዛዕባ እዚ ተኣሽሙ ማለት እዩ። ብዛዕባ ናይ ድሕሪ ሕርሲ እንደኾነ anyway ናይ ኣእምሮ ፀገም ድዩ ዋላ ናይ ኣካል ድዩ ናይ ኩሉ ማለት እዩ። ኦኬ፣ ክንብል ኣለና፣ ክንጥቀመሉ ኣለና። ኦኬ፣ ካልእ so እንታይ ክብል ደልየ፣ እዚ እቲ ናይ ምልክታት እንታይ እዩ? ኦኬ፣ ከመይ ጌርና ንፈልጥ? ሓዳሽ ሓራስ እንድሕር ኮይና ሲ ከመይ ጌርና ንፈልጥ እንድሕር እዚ ናይ ብድሕሪ ሕርሲ ዝመፅእ ፀቕጠት ኣለዋ ድዩ የብልናን? ብኸመይ ጌርና እዚ ከዓኒ በቲ ናይ ቅድሚ ሕጂ ድበልናዮ ናይ ዲፕሬሽን ምስኡ ድተበለ እዩ ማለት እዩ። እቲ ድበልናዮ ከምዚ ሕረቕ ሕረቕ ትብል ቀልጢፋ፣ ራይት? ቅድሚ ሕጂ ተዛሪብና ነርና። ከምዚ መግቢ ኣይ ታሽሙ ሎስ ኦፍ ኣፐታይት ወይ ከዓኒ ሸውሃታ ይዕፀው። ኣብ ዓድናስ ብዙሕ ገዓትን ገለን ብዙሕ ኣሎ፣ ራይት? ግን እሳ ትብል ኣይደልን እየ፣ ገዓት ኣይደልን እየ ወይ ገለ ትብል፣ ይዕፀ ማለት እዩ። እና ቢካዝ ዘይደለየቶ ብን ይዕፀ ስለ ዝኾነ ሸውሃታ። ኦኬ፣ ከም ዝበልናዮ ሕረቕ ሕረቕ፣ ቀልጢፋ ትሓርቕ ወይ ከዓ ቀልጢፋ በግ ትብል ማለት እዩ። ካልእ ካኒ ክትፅመም ኣይትኽእል፣ ምፅማም የብላን ማለት እዩ። ኦኬ፣ ምስቲ ህፃን ከዓኒ እዚ this is very ተኣሽሙ እዩ ማለት እዩ፣ ኣገዳሲ። እዚ ምስቲ ህፃን ብዙሕ ምትእስሳር የብላን። ኦኬ፣ ብዙሕ ኮኔክሽን ምስቲ ቆልዓሲ መጀመርያ ጓል ኦር ኤኒ ኣደ ማለት እዩ፣ ምስቲ ቆልዓ እንድሕር ምስ ወለድካስ ብጣዕሚ ተኣሽሙ ኢኻ ትኸውን፣ ምሽ? ብጣዕሚ ምስቲ ቆልዓ ኮኔክት ትኸውን ወይ ከዓኒ ብጣዕሚ ነቲ ቆልዓ ትፈትዎ፣ ክትሕዞ ትደሊ ብጣዕሚ። ዋላ እቲ ሕርሲ እኳ ብጣዕሚ ሕማቕን ኣቃንዛውን ተኣሽሙ እንተኾነ፣ እሱ ንባዕሉ ብዘይ ፖስትፓርተም ከይሓዘካሲ ክትሓርስሲ ብጣዕሚ ኣብ ሕርሲ ዘሎ ፀገምሲ ንዝኾነ ጓል ኣንስተይቲ ክነግራ ደድልያ ኣይኮነን፣ ንዝኾነ ጓል ኣንስተይቲ ድሓረሰት ማለት እዩ። ኦኬ፣ ዋላ እቶም ኣሰብእቲ እውን እንድሕር ምስአን ነርኩም ኣም ሹር ርኢኹሞ ኢኹም ነርኩም ማለት እዩ ከመይ ምዃኑ፣ ራይት? ሶ ብጣዕሚ ተኣሽሙ እዩ። እሞ ከዓ እዚ እንድሕር ተቢልዎሲ and ኣካላትና ብጣዕሚ እዩ ተኣሽሙ ይቕየር ማለት እዩ። ጓል ኣንስተይቲ ሲ ነቨር ዘ ሴም ኣይትኸውንና፣ ከምቲ ዝነበረቶ ቅድሚ ሕጂ ከይሓረሰት ከላስ ክትከውን ኣይትኽእልና፣ ራይት? ኩሉ ነብሳ ይቕየር፣ ኩሉ ነገር ማለት እዩ። እቲ ሆርሞን ናትና ይቕየር፣ ኩሉ ነገር እዩ ዝቕየር፣ ራይት? ኦኬ፣ ናይ ገለና ከዓኒ ቀልጢፉ ኩሉ ነገር የብል፣ ናይ ገለና ኩሉ ሰብ ከዓኒ ዝተፈላለየ፣ ኩለን ደቂ ኣንስተይቲ ዝተፈላለየ ተኣሽሙ ኣለዎን ማለት እዩ። ኦኬ፣ ግን ከም ዝበልናዮ ድቃስ ከዓ ይኣብያ፣ ከምዚ ኢንሶምኒያ ዝበሃል ኣሎ፣ ድቃስ ይኣብያ። እሞ ድቃስ ዘይብልካ ከዓኒ ኢማጅን እንድሕር እቲ ቆልዓ ክበኪ እቲ ቆልዓ ኤኒወይ ድቃስ ዋላ ፖስትፓርተም እንድሕር ዘይብልካሲ ድቃስ የብልካን። ኤኒወይ ቆልዓ እንድሕር ወሊድካ ምሽ ድቃስ የለን፣ ዋላ ነቲ ሰብኣይ ዲ ዋላ ነታ ሰበይትስ ድቃስ የብላን። እሞ እዚ ፖስትፓርተም እንድሕር ተሓዊሶ ከዓኒ ሞር ድቃስ ተኣሽሙ ድቃስ ይኣብያ ማለት እዩ። ኦኬ፣ ሶ እቲ ድቃስ እንድሕር ኣብያ ኣሎ፣ ክትበልዕ እንድሕር ዘይትኽእል ኮይና፣ ኦኬ፣ እንዳገደደ ይኸይድ ማለት እዩ። ኦኬ፣ ምስቲ ህፃን ከም ዝበልክዎ ክትቀርቦ ይትደልን ነቲ ህፃን፣ ከምዚ ዘይናታ ትሪኦ ማለት እዩ። ኦኬ፣ yes, it does change our hormones. Yes, yeah, due to hormone change, exactly. እቲ ሆርሞን፣ by the way፣ ሆርሞን እንታይ ይበሃል ብትግርኛ? I don't know. ዋላ ንሰብኣይ ሓቲተዮ፣ ሃይ ሃኒ፣ ንሰብኣይ ሓቲተዮ ሆርሞን እንታይ ይበሃል ብትግርኛ ኢለዮ። We couldn't ክንብሎ ይበልናን ሕጂ። So ሆርሞን፣ yes፣ እቲ ናትና ሆርሞን ቸንጅ ይገብር እዩ። ኦኬ፣ but more postpartum ክብላ ከሎ፣ ጓል ኣንስተይቲ ከጥቅዓ ከሎ ሞር ናተን ከዓኒ እቲ ሆርሞን ኢምባላንስ ኮይኑ ኣሎ ማለት እዩ። ኦኬ፣ ካብቲ ዓቕሚ ወይ ላዕሊ ወይ ታሕቲ፣ ኢምባላንስ፣ ሆርሞን ኢምባላንስ ኮይኑ ኣሎ ማለት እዩ። So let me know፣ ኣብዚ ንገሩኒ ሆርሞን እንታይ ይበሃል? Your hormones፣ ኩልና ሆርሞን ግላንድስ ኩሉ ነገር ኣለና ምሽ? ሕጂ ከም ዝበልኩም እቲ ተኣሽሙ ምስቲ ህፃን ሲ፣ ምስቲ ህፃን ብዙሕ ኮኔክሽን የብልናን። ከተጥብቦ ኣይትደሊና ነቲ ህፃን፣ ክበኪ ከሎ ክትሪኦ ከማን ኣይትደሊና። ኦኬ፣ ኦፍ ኮርስ ኩለን ተኣሽሙ ዓቕሙ ኣለዎ፣ ኦኬ፣ ማለት እዩ። ግን ኦኬ፣ ሆርሞን እዩ ዝበሃል። ኦኬ፣ ሶ ግን ብጣዕሚ ምስቲ ቆልዓሲ ርክብ ወይ እዚ ኮኔክሽን ንብሎ ዘለና የብላን። ብጣዕሚ ትሓርቕ፣ ዋላ ክበኪ እቲ ቆልዓ እንድሕር ሰሚዓቶ ኣይተብልና ማለት እዩ። ኣይትደሊና፣ ክትፃወርሲ ኣይትኽእልና ማለት እዩ። ኦኬ፣ እና ኣይትደሊና፣ እቲ ናይ ምድላይ ደይኮነስ እቲ ፖስትፓርተም ንብላ ዘለና፣ እቲ ዲፕሬሽን ንብሎ ዘለና ብሰንኩ እስኪ ትብል ኣይትኽእልና ማለት እዩ። ኦኬ፣ ኮኔክሽን የለን። ብዙሕ ግዜ ሽግር ዘሎ ኣብቲ ምጥባብ ድዩ፣ እቲ ቆልዓ ከዓ ንእሽተይ ሽዕኡ ምስ ኣላች ክገብር ተኣሽሙ ስለ ዘሎ ማለት እዩ። ኩሉ ግዜ we see this ንሪኦ ማለት እዩ። ኦኬ፣ ካብኡ ምስ ኩሉ ሰብ ማለት እዩ፣ ዋላ ምስቲ ቆልዓ ደይኮነሲ ንበይና ተነፂላ ክትከውን እያ ትደሊ። ኦኬ ማለት እዩ። ሕጂ ብዚኣ ክብላ ትደሊ ዳሕራይ ክዛረበሉ እየ ሞር ከዓኒ። ኣብ ናይ ሕብረተሰብና ሓደ ፅቡቅ ነገር ኣሎ ናይ ሕብረተሰብና፣ right? Maybe ፀኒሐ ክዛረበሉ። ናይ ሕብረተሰብና ፅቡቅ ነገር ኣሎ፣ right? ሰበይቲ ምስ ሓረሰት እንታይ ንገብር? ሓንቲ ጓል ኣንስተይቲ ምስ ሓረሰት እንታይ ንገብር? ብጣዕሚ ሃፍታም ዝኾነ ተኣሽሙ ኣለና፣ ካልቸር ኣለና ምሽ? ብጣዕሚ ሃፍታም ዝኾነ ካልቸር ኣለና። ሓንቲ ጓል ኣንስተይቲ እንድሕር ሓሪሳ፣ ማይ ግነስ፣ ብጣዕሚ እቲ ሰብሲ፣ እቲ ሕብረተሰብና ተኣሽሙ ኩሉ ግዜ ገዓት ኣሎ፣ ድስተ ኣሎ፣ ዋላ ሳምታይምስ ስዋ ኣሎ፣ ገለ ኩሉ ጠስሚ ኣሎ፣ ኩሉ ነገር፣ right? ኣነ መንበር ምስ ሓረስኩ ኩሉ ግዜ፣ I mean፣ ብዙሕ መግብታትን ተኣሽሙ ኩሉ ኣሎ ማለት እዩ። ኦኬ፣ ሓንቲ ነገር ሰጽምዋሲ የለን። ኦፍ ኮርስ ኣብ ስደት እንድሕር ደለና፣ ነተን ኣብ ስደት ደለና ሓደ ሓደ ግዜ ዋላ ገሌና ኣዴና ደይብልና፣ ኣሕዋትና ደይብልና በይንና ክንከውን ንኽእል ኢና። ኦኬ፣ which is እሱ ንባዕሉ ሲ ተኣሽሙ ክኾነካ ክእል እዩ። ኦኬ፣ ግን ኣብዚ ፖስትፖርደም ክኾና ከለዋ፣ ከጋጥመን ከሎ ሓደ ሓደ ግዜ ተን ደቂ ኣንስትዮ ማለት እዩ፣ እቲ ዋጭ ዋጭ፣ እቲ ዓውዓውታ ተኣሽሙ ንዓእተን ቱ ማች ክኾነን ይኽእል እዩ። ኦኬ፣ ልዕሊ እቲ ደብልኦ ክኸውን ይኽእል እዩ። ኦኬ፣ ስለምንታይ በይነን ክኾና እየን ንብላ? ካልእ ከዓኒ ሓደ ነገር ክንሓስብ ንደሊ። ኣብዚ ግዜ እዚ እቲኣ ሰበይቲ፣ እቲኣ ጓል ኣንስተይቲ እንድሕር ሓሪሳ፣ ኦኬ፣ ብዙሕ ተኣሽሙ እያ ኮይና፣ ብዙሕ ክትሓርስ ከለኻ ሲ ብዙሕ ተኣሽሙ እዩ ከም ዝበልካ፣ ብዙሕ ቼንጅ ኣለካ፣ ብዙሕ፣ ብጣዕሚ ብርቱዕ እዩ፣ ራይት? ሕጂ ኣብ ገዛኣ መፅያ ከዓኒ ክትዕርፍ ትደሊ፣ ተኣሽሙ ኣለዉ፣ ራይት? ኣብ ዓድና ብዙሕ ከምኡ የለን። ስለምንታይ? ምስ ሓረሰት፣ ስፔሻሊ መብዛሕትኡ ግዜ ኣብ ገዛ ኮይና ትሓርስ፣ ምስ መፀት ከዓኒ ገዓት ኣሎ። ኣይ ሚን፣ ንዓድና ብዙሕ፣ ራይት? ገዓት ኣሎ፣ 12 ብዙሕ ነገራት ኣሎ፣ ራይት? ዊች ኢዝ ከም ዝበልክዎ ፅቡቅ ነገር እዩ። ግን ጓል ኣንስተይቲ እንድሕር በዚ ትሓልፍ ኣላ፣ ኣብ ፖስትፖርደም ኣላ እንድሕር ንብል ኣለና፣ we need to think about this. We need to think. ክንሓስብ ማለት እዩ እዚ፣ ኦኬ? እዚ ዋጭ ዋጭ፣ እዚ ፅቡቅ ነገር እዩ፣ ራይት? ክትሕጎስ እዩ ድግባኣ ኣብዚ፣ ራይት? ክትሕጎስ እዩ ድግባኣ በቲ ኩሉ ሰብ ዝገብረላ ደሎ፣ ኦኬ? ኩሉ፣ ቢካዝ ገሌና እሱ ደይብልና ተኣሽሙ ንኸውን ምሽ ኣብ ስደት። ግን ገሊአና ከዓኒ እንድሕር ፖስትፖርደም ኣለና፣ ኦኬ? ዝተፈላለየ ኣብ ኤቭሪ ደቂ ኣንስትዮ ዝተፈላለዩ፣ እሱ እቲ ዋጭ ዋጭን እቲ ተኣሽሙን ኩሉ ነገር ክብለን ይኽእል እዩ ማለት እዩ። ሞር ክግደለን ይኽእል እዩ። ስለምንታይ? ቢካዝ ብዙሕ እቲ ናተን ኣተሓሳስባ፣ ፈርስት ኦፍ ኦል፣ ክንዛረበሉ ኢና ሞር ነቲ ተኣሽሙ። በይነንስ ዕረፍትስ ከድልየን እዩ። መብዛሕትኡ ግዜ እቲ ዳክተር ክብለኒ ከዓ ዕረፍቲ እዩ ክብል፣ ኦኬ? ኣይ ሪመምበር፣ ኣነ ንባዕለይ ኣይ ሪመምበር፣ ዝከረኒ ቆልዓ ምስ ወለድና፣ ሕጂ ክልተ ኣለና። ዘ ፈርስት ቲንግ፣ መጀመርያ ደለኽዋ ዕረፍቲ፣ ስፔሻሊ ትሰርሕ እንድሕር ኮይንካ ኣብዚ ወፃኢ ከዓኒ፣ እንድሕር ትሰርሕ ነርካ ገለ ቆልዓ ኣቢልካ ዕረፍቲ ኢኻ ትደሊ፣ ኦኬ? ቢካዝ ኣብዚ ዓዲ እንታይ ኣሎ፣ ኤንተርቴይን ክትከብር ንሰብ፣ ዋላ ባዕለን እንዳገበርኦ ከለዋ ኩሉ ነገር፣ ጫውጫው ኣሎ፣ ተኣሽሙ ኣሎ፣ ኤን ኣይትድቅስን ኢኻ፣ እቲ ቆልዓ ይበኪ፣ ምሸትካን ቀትርኻን ዝተሓዋወሰ እዩ ነው፣ ንግሆኻን። ሶ እንድሕር ኢማጂን፣ እንድሕር ክንሓስብ ኮይና፣ ሙሉእ ለይቲ ከይደቀስካ ሓዲርካ እቲ ቆልዓ ከተጥቡ ድዩ ገለ ነገር ሲ፣ እነን ኣጋይሽ ይመፃ፣ ገዓት ተኣሽሙ ኣሎ ገለ። ናው፣ ከም ዝበልክዎ፣ እቲ ብጣዕሚ ፅቡቅ ተኣሽሙ እዩ፣ ብጣዕሚ ፅቡቅ ካልቸር ኣለና። ግን ኣብዚ ግዜ እቲኣ ሰበይቲ እንድሕር ፖስትፖርደም ኣለዋ፣ ነዚታት ክትፃወር ኣይክትኽእልን እያ። ኦኬ? ቢካዝ ዕረፍቲ ከድልያ እዩ። ናት ቢካዝ ሰብ ፀሊኣ ገለ ደይኮነሲ፣ እዚ ከድልያ እዩ። ዳዝንት ሚን ያ ኣዲኣ ክትደሊያ፣ ኣሕዋታ ክትደሊያ፣ የስ። ኦኬ? ስፖርት የድልያ እዩ። ሓገዝ የድልያ እዩ ብጣዕሚ። ኦኬ? ኣዕሩኽታ እውን ክትደልያ። ግን እዚ ቱ ማች ተኣሽሙ ሲ፣ ከምዚ የስ እቲ ናትና ካልቸር ኣሎ፣ ግን ኣብ ኩሉ ሰብ ከብል ኣይክእልን እዩ። እንድሕር እታ ሰበይቲ፣ እንድሕር እዚ ዲፕሬሽን ጨንቅን ገለን እንድሕር ኣለዋ ሲ፣ እንታይ መስልኩም፣ ዝኾነ ነገር ናይ ኣእምሮ ጨንቂ ዘለዎ ሰብ ተኣሽሙ ግዜ ክንህቦ ኣለና፣ እንድ ቦታ ከዓ ክንህቦ፣ ስፔስ ክንህቦ ኣለና። ኦኬ ማለት እዩ። ቢካዝ ከም ዝበልኮ ናይ ካልእ ዲኻ ክትሓስብ፣ ኣብ ሕብረተሰብና ከዓ እንታይ ኣሎ? ኦ፣ እዚኣ ከይትርእየና፣ እዚ ከይርእየና ዶ፣ ገለ መለ፣ ብዙሕ ነገር ኣሎ። ኦኬ? ሶ እዛ ሰብ እዚኣ ሲ ንናታ ናይ ኣእምሮኣ ናይ ተኣሽሙኣ ክትገብር፣ ቴክ ኬር ክትገብር ዲኻ ተብል ወይስ ንሰብ ማለት እዩ? ኦኬ? እንወና ቀለልቲ ይኮንናን ከዓ ሰብ መፂኡ ገዛና ኮፍ ኢልና ክነብልሲ ቀለልቲ ይኮንናን። ኩሉ ግዜ ተኣሽሙ ክንገብርና፣ እዚ ክንገብር፣ እዚ ክብል ክንብል ኢና ማለት እዩ። ኦኬ? ሶ ዕረፍቲ ብጣዕሚ የድልያ እዩ። ኦኬ፣ ማለት እዩ። ብጣዕሚ። ካልእ እንታይ ኢልና? ኦረዲ ተዛሪብናሉ ኢና፣ እቲ ሲምፕተምስ ወይ ከዓ ነቲ እዚ ትሪኦ ማለት እዩ፣ እቲ ምልክታት። ኦኬ፣ ከም ዝበልናዮ እንድሕር ትሪት ዘይገበርናዮ ከዓኒ፣ የስ ሰምሃር፣ ብጣዕሚ እንድሕር ትሪት ዘይገበርናዮ ወይ ከዓኒ እንድሕር ዘይተፈወስና፣ ዘይከድና ናብቲ ዝከኣሎ ሰብ ማለት እዩ፣ ናብቲ ዝገደደ ከይድ ይኽእል እዩ፣ ወይ ከዓ ናብቲ ሜጀር ዲፕሬሽን ንብሎ ማለት እዩ። እሱ ክሊኒክሊ ማለት እዩ፣ ናቢልና ማለት እዩ። መሊሽና ናብ ዝገደደ ኣቲና ኣለና ማለት እዩ። ኦኬ፣ ሜጀር ዲፕሬሽን እንድሕር ኣቲና ከዓኒ፣ 3 ወርሒ ክብል ዝግብኦ ማለት እዩ። ኣብ 3 ወርሒ፣ ኣብ 4 ወርሒ ክገድፈና ዝግብኦ ዝነበረ ብዘይ ተኣሽሙ ናብ ካልእ በፂሕና ኣለና ማለት እዩ። ኦኬ፣ ካልእ፣ let's see፣ ካልእ ብምንታይ ክንብለን ኢና? እቲ ኤጅ ኣፌክትድ ዝኾነ ወይ ከዓ ካብዚ ዝተፈላለያ ወይ ዝትንከፋ ብ19 ክሳብ 40 ደሎ ማለት እዩ። And it makes sense because መብዛሕትኡ ግዜ ኣብቲ ዕድመ ኢና ተኣሽሙ ንብል ማለት እዩ። ዕድመ ቆልዑት ንወልደሉ ማለት እዩ። And እቲ ምልክታት ከም ዝበልናዮ፣ ዝተፈላለየ ምልክታት ድዩ ዘሎ? ኦኬ፣ ኣብ ዝተፈላለያ ደቂ ኣንስትዮ ዝበልናየን ከዓኒ እዚ ከነብሎ ዘለና ማለት እዩ፣ ክንፈልጦ ዘለና። ኦኬ፣ ከም ዝበልናዮ ናይ ሕርቃን ኣሎ፣ ብዙሕ ሓርቃ። ከምዚ ተኣሽሙ ከዓኒ ከም ዝበልናዮ ነቲ ቆልዓ ስለ ደይትደልዮ፣ ነቲ ቆልዓ ከተብሎ ግን ሽኖ ትፈልጥ እያ፣ ነቲ ቆልዓ ከተጥብቦ ከም ዘለዋ፣ እዚ ተኣሽሙ፣ ከምኡ ከዓኒ ናይ ሕብረተሰብና ትፈልጥ እያ፣ ሰብ መፅየን ገዓት ከም ደድሊ፣ ኩሉ ነገር እዚ፣ ራይት፣ ትፈልጥ እያ። ግን እንታይ ክትኸውን? እዚ ስለ ከተማልኦ ዘይትኽእል ደላ፣ ከም ኣደ መጠን ከተማልኦ ስለ ዘይትኽእል ደላ እንታይ ይኾና? ጊልቲ ትኾን ማለት እዩ። ሸይም ወይ ከዓኒ ከምዚ ገበነኛ ኮይኑ ይስማዕ ማለት እዩ። ኦኬ፣ ከም ዝበልናዮ ክደሊ፣ ብድሌታ ደይኮነሲ እቲ ፖስትፓርተም ዲፕሬሽን ንብሎ ዘለና ካብቲ ዋላ እቲ ትዘናግዐሉ ዝነበረት ቅድሚ ሕጂ፣ ዋላ ምስ ኣዕሩኽታ ኮይና ትብለሉ ዝነበረት፣ ምስ ሰብኣያ ኮይና ትዘናግዐሉ ዝነበረት፣ ኩሉ ስለ ተኣሽሙ ዝጠፍእ እዩ ዘሎ። ብሰንኪ እዚ ፖስትፓርተም ዲፕሬሽን ንብሎ ዘለና፣ ሶ እንታይ ትኸውን? ጊልቲ ትኸውን ከዓኒ። ሸይም ይስምዓ ወይ ከምዚ ገበነኛ ኮይኑ ይስምዓ። ስለምንታይ? እቲ ግቡኣሲ ኣይገብርን እየ ዘለኹ፣ እቲ ግቡኣይ ከም ኣደ መጠን ነቲ ቆልዓ ኣየጥቦን እየ ዘለኹ፣ ወይ ኣይብሎን እየ ዘለኹ፣ ኣይዕንግሎን እየ ዘለኹ፣ ቴክ ኬር ኣይገብሮን እየ ዘለኹ። ከም ተኣሽሙ ምስ ሰብኣያ እውን፣ ኦፍ ኮርስ፣ ግርጭትን ገለን ክህሉ እዩ። ጥራሕ ምስ ሰብኣያ ዘይኮንሲ፣ ካልእ ቆልዑት እንድሕር ኣለውን ግን ከምኡ፣ ምስ ኩሉ ስድራ፣ ኤኒወይ፣ ምስ ኩሉ ስድራ ማለት እዩ፣ ግርጭት ክህልዋ እዩ። ስለምንታይ? ዝኾነ ነገር በክ ከብላ እዩ። ዋላ ዝበልዎ ደይ ተኣሽሙ ደይኮነ ከሎ ንኻልእ ሰብ ክትፃወር ኣይትኽእልና። ኦኬ? ካልእ ከምዚ ሙድ ስዊንግስ ምሽ ንብሎም ኣሎ። ዳሕራይ ሓደ ግዜ ክንዛረብ ኢና ብዛዕባ ሙድ ዲስኦርደርስ ወይ ከዓ ከምዚ ናይ ስምዒት ተኣሽሙ ማለት እዩ። ከምዚ እንታይ ኮይኑ ተኣሽሙ እቲ ኩነታት ናይ ኣእምሮኣሲ ሙድ ስዊንግስ ወይ ከዓኒ ቅይር ቅይር እዩ ድብል። ኦኬ? ሓንሳብ ላዕሊ ፀኒሓ ላዕሊ ታሕቲ ይብል ማለት እዩ። ይዘናበል። ኦኬ? እቲ ሓጎሳ፣ ተሓጒሳ ኣላ እንዳበልካዮ ሕጂ ብዘይ ገለ ምኽንያት ከዓኒ ከምዚ ሓዘን ይስማዕ ማለት እዩ። ኦኬ? ሓዚና ኣላ እንዳበልካዮ ከዓኒ ተኣሽሙ ትኸውን ማለት እዩ። ሙድ ስዊንግ ንብሎ እዚ ማለት እዩ። ኦኬ? እቲ ጠባያሲ ይቃየር፣ ሓንሳብ ውዑይ ይኸውን፣ ሓንሳብ ዝሑል ማይ ይኸውን፣ ሓንሳብ ውዑይ ማይ ይኸውን፣ ከይተበልካዮ ማለት እዩ። ኦኬ? ተረዲእካ? ዋላ ብዘይ ተኣሽሙ፣ ዋላ ብዘይ ምኽንያት ማለት እዩ። ኦኬ? That's what mood swing ንብሎ። ምኽንያት እንድሕር ኣለካ ተኣሽሙ እዩ፣ ኩልና ከምኡ ንኸውን። ኣብዚ ግን ምኽንያት፣ ዋላ ብዘይ ምኽንያት እቲ ሙድ ናታ ወይ እቲ ስምዒት ተኣሽሙ ናታ ናይ ኣእምሮ ሽፍት ይገብር ማለት እዩ። ላዕልን ታሕትን ይብል ማለት እዩ። ኦኬ? ካልእ ብዙሕ ብኽያት ዋላ ትበኪ ማለት እዩ። ብዙሕ ትበኪ፣ ዋላ ከምዚ ኣብዚ ክነብሎ ዘለና እቲ ቆልዓ ክበኪ ከሎ ብጣዕሚ እሳ ንባዕላ፣ ባይ ዘ ወይ፣ እዚ ዋላ ከምኡ ድይብላ ከሎ ጓል ኣንስተይቲ፣ especially ኣብዚ ወፃኢ እንድሕር ኮንካ፣ እቲ ቆልዓ እንድሕር ይበኪ ኣሎ፣ ንባዕልኻ እስኻ ክትበኪ ኢኻ ትደሊ፣ ምሽ? ቆልዓ መጀመርያ ኢኻ፣ especially እንድሕር ኮይኑ፣ ማራ እቲ ቆልዓ እንድሕር በኻዮ ኮይኑ፣ "Oh my God" ገለ ትብል ትኽእል ኢኻ፣ ኦኬ? እዚ ንብል ዘለና ማራ ክትፃወሮስ ኣይትኽእልን እያ ማለት እዩ፣ ኦኬ? ዋላ ሓደ ሓደ ግዜ ከማነይ ነቲ ቆልዓ ትፈርሕ ማለት እዩ፣ ነቲ ቆልዓ ከይትሃስዮ ትፈርሕ ማለት እዩ፣ ኦኬ? ሰብ ኩሉ ግዜ ኣብዚ እንታይ ንብል፣ ሰብ ክህልዋ ኣለዎ ምስኣ ኩሉ ግዜ። ስለምንታይ? ነቲ ቆልዓ ከይሃስዮ ኢላ ብዙሕ ሕጂ ዝሰምዖ ነበርኩ ክሰርሕ ከለኹ ኣብ ሆስፒታል፣ መብዛሕትአን ክመፃ ከለዋ በርቲዕወን ማራ ማለት እዩ። ሆስፒታል ክኣትዋ ከለዋ ነቲ ቆልዓሲ ከይሃስዮ ይፈርሕ ማለት እዩ። ከስ ክበኪ ከሎ ክብል ክትፃወሮስ ኣይትኽእልና ነራ። And remember ኣብዚ ዓዲ ከዓኒ ኦራ ብታሽሙ ሰበይቲ እቲ ሰብኣይ ታሽሙ እዩ። እቲ ሰብኣይ ስራሕ ይኸይድ ኣሎ፣ እሳ በይና እያ። እትና ከምዚ ናይ ዓድና ከማን ኣይኮነን እዩ። ኣዲ ኣላ ገለ ታሽሙ፣ right? እሳ በይና እንድሕር ምስ ቆልዓ ተሪፋ፣ ዋላ ወዲ ሓደ ወርሒ ይኹን ዋላ ወዲ ሓንቲ ሰሙን ይኹን፣ ሰብኣያ እንድሕር ናብ ታሽሙ ከይዱ ኣሎ፣ ናብ ስራሕ ከይዱ ኣሎ፣ በይና እያ። ሕጂ እዚ እንታይ ትኸውን? ትፈርሕ ማለት እዩ። ወይ ነቲ ቆልዓ ከማነይ ከምዚ ታሽሙ ከምዚ ጉድእዮ ግድእዮ hurt ግበርዮ ይስማዓ ማለት እዩ። ሕጂ እዚ ትፈርሕ ማለት እዩ። ኣብዚ ክንርዳእና ድብል እንድሕር ከምኡ ተሰሚዕና ቀልጢፍና ዋላ ነቲ ዶክተር ናትና ድዩ ነቲ ኣድሕረሰትና መሕረስያ እንደ ንባህላ እታ ኣድሕረሰትና ዶክተር ክንነግራ ንኽእል ኢና ማለት እዩ። ንዝኾነ anyway ዋላ 911 ከማን ኣለና ኣብዚ emergency። ከምኡ እንድሕር መፂና ኩሉ ግዜ ከምዚ ኣይስማዓኒ ኣሎ ኢልና ንነግር ማለት እዩ። ንዓና ድሒድና ነቲ ቆልዓ ከዓኒ ነድሕኖ ማለት እዩ። ብዙሕ ኣሎ ማለት እዩ። እዚ ኣይንፈልጦን ኢና ብዙሕ ከምዚ ማለት እዩ። እዚ ከዓኒ ናይታ ጓል ኣንስተይቲ እቲ ናታ ጌጋ ኣይኮነን ወይ ዓዲጋ ዘምፀቶ ኣይኮነን። It's not her fault. It's not our fault. ከምዚ ዝኾነ ድብልናዮ mood imbalance ስለ ዝኾነ እዩ። Hormone imbalance ስለ ዝኾነ እዩ ማለት እዩ። Okay? So እዚ ክንፈልጦ ዘለና እዩ። ከምኡ especially እዚ ክንመሃሮ ዘለና እታ ሰበይቲ እንድሕር ከምዚ ኮይነ ኣለኹ ኢላ፣ that means responsible ኮይና፣ ሰብ ብቀዳማይ remember responsible ንዛረብ ነርና ብቀዳማይ። እታ ሰበይቲ responsible ኮይናስ ነዚ ቆልዓስ ክሃስዮ፣ ከምዚ ህሰዮ ህሰዮ ይመፀኒ ኣሎ ኢላ እንድሕር ነጊራትካ፣ እንታይ ኮንክቲ፣ እንታይ ዓይነት ትብልኺ፣ እንታይ ገለገለ ደይ ምባል፣ because more already ሳ እንታይ ኢልና guilty ይስማዓ ኣሎ already። Okay? ግን እሳ responsible ኮይና እንድሕር ከምዚ ይስማዓኒ ኣሎ እንድሕር ኢላ፣ ነቲ ቆልዓ ፈሪሓን ንነብሳ ፈሪሓን እንታይ ንገብር? ቀልጢፍና ናብቲ ዝግብኦ ኣካል ክነብፅሓ ኣለና። Okay? Responsible ኮይና እንድሕር ከምዚ ኢላ ቀልጢፍና ክነብፅሓ ኣለና ማለት እዩ። ንዓኣን ነቲ ቆልዓን ክብል ማለት እዩ። Okay? ካብ ዳሕራይ ሕጂ መብዛሕትኡ ግዜ ከምዚ ዝበልኮ ካብ ዳሕራይ፣ ኦ፣ ከምዚ እኳ ኢላ ነይራ፣ ከምዚ መብዛሕትኡ ግዜ፣ ኦ፣ ደሓን ክትኮኒ ኢኺ። ሓደ ሓደ ግዜ no፣ ደሓን ክትኮኒ ኢኺ፣ ኣይትሕሰብሉ ጥራሕ። እንታይ ዓይነት፣ ኣይትሕሰብሉ ጥራሕ እምበር ደሓን ክገድፈኪ ገለ ንብል ምሽ? ከምኡ ግን፣ ከምኡ እንድሕር እሳ ደልያ እንተ ደኣ ክትሓስበሉ እውን ኣይትደልን እያ እኳ። ግን ሰብ እንድሕር ከማ ኢልካ፣ እትና ጥራሕ ናይ postpartum ኣይኮና ንብል ዘለና። ዝኾነ ሰብ እንድሕር ንነብሰይ ክቐትል ደልየ ወይ ንቆልዓ ክሃሲ ደልየ፣ ከምዚ እንድሕር ኢልካ፣ responsible ኮይኖም እዮም ድነግሩኻ ደለዉ። That means እስኻ ከዓኒ responsibility ኣለካ ማለት እዩ። ሰብ ኮይኑ እንድሕር ኢልካ፣ እታ responsibility ናባኻ ኣሕሊፍዋ ኣሎ ማለት እዩ። ዘይጠዓየ ሰብ እንድሕር ንዓኻ እታ responsible ኮይኑ ከምዚ ኢልካ፣ ናይ ሓገዝ ፃውዒት እያ ማለት እዩ፣ ድህበካ ደላ ቃጭል ማለት እያ ይብል ኣሎ። እስኻ ከዓኒ እታ responsibility ተሰኪምካ፣ as a፣ ኣሕዋቱ ገለ ደይኮነ፣ as a human being፣ ከም ሰብ መጠን፣ ከም ወዲ ሰብ መጠን፣ ናብዚ ሓገዝ ድብሎ ከተብፅሖ ኣለካ ማለት እዩ። Okay? ሰብ ኩሉ ግዜ ኣጆኻ፣ okay፣ ንኺድ ኣብዚ ኢልና ማለት እዩ ክነብል ኣለና። መብዛሕትኡ ግዜ ከዓ እዚ ከይሓረሰት ከላ፣ እዚ ከዓ especially couples እንድሕር ኣለኹም፣ ወይ ጠኒሳ ደላ ሰበይቲ ተኣሽሙ ኣብ ሆስፒታል ኮንካ ሕጂ ክትሓርስ ከለካ ይነግሩኻ እዮም ኣብዚ። ዋላ እቶም መሕረስያን ይነግሩኻ እዮም። ቅድሚ ምሕራስና፣ that's why prevention ክንከላኸል ኣለና። ስጋዕ ኣብኡ ንበፅሕ ክንብል የብልና። ሰብኣይን ሰበይትን ክንዛረበሉ ኣለና። እንድሕር ከምዚ ጋጢሙሲ እንታይ ክንገብር ኣለና? ኣብኡ ከይበፃሕና እንድሕር ንዓይ ከምዚ ጋጢምኒ፣ ኣነ ሕጂ I can tell you ባዕለይ፣ because ብዙሓት ርእየ እየ፣ okay? ብዙሓት ርእየ፣ ኣብ ሆስፒታል ዝርእየ ነበርኩ፣ ገዛ ከይደ ዝርእየ ነበርኩ ድዩ ገለ። ኣነ ከም ዝብለኩም ምህርቲ እሞ ከምዚ ኣይከውንነ ኣይብልኒ ኣነ። ስለምንታይ? ንዓይ እውን ከጋጥመኒ ይኽእል ስለ ዝኾነ። Alright? So ኣነ እንታይ ኢለ? ንሰብኣየ ኢለዮ፣ እዚ ንዓይ እውን ከጋጥመኒ ይኽእል እዩ፣ right? It doesn't matter ምሁር ዲኻ ኣይምህር ዲኻ፣ doesn't matter ክንደይ ገንዘብ ኣለካ፣ ካብ መን መፂኻ ዶ፣ ገለ ዶ፣ እሱ ይብለካኒ፣ okay? So እንድሕር ኢለዮ ንዓይ፣ እንድሕር ንዓይ ኣጋጢምና ከምዚ፣ ከም እዚ ኢና ክንገብር ኣለና ኢልና ማለት እዩ ተዛሪብና ኣሎ፣ okay? ስለምንታይ? ዝኾነ ነገር እንድሕር ተዛሪብካሉ ኣብቲ ሽዑ ምብፃሕ ፕላን ኣለካ ማለት እዩ። እንድሕር ፕላን ኣለካ ከዓኒ፣ ዋላ እታ ሰበይቲ እውን ሽዑ እንታይ በታ ፕላን ንኺድ። Remember ከምዚ ጌርና ተዛሪብናሉ ነርና፣ okay? ተዛሪብናሉ ምሽ ነርና፣ ብኣ ጌርና ንኺድ ክትብል ትኽእል ኢኻ። ዋላ ሓደ ሓደ ግዜ ኣብኡ እንድሕር በፂሓ ኣላ እታ ጓል ኣንስተይቲ፣ no፣ ዋላ ሓንቲ ኣይከይድን እየ ገለ ክትብለካ ትኽእል እያ፣ ምሽ? ኣይከይድን እየ፣ ኣየድልየንን እዩ ወይ ገለ ክትብለካ ትኽእል እያ። Alright? ግን እንድሕር ፕላን ኣለካ፣ ዝኾነ ፕላን እንድሕር ኣውፂኻ ኣለኻ፣ okay፣ ምስ ሓረስኪ እንድሕር ከምዚ ኮይንና፣ ከምዚ ጌርና ክንሓትት ኣለና። ኣብ GP ከይድና ድዩ፣ ኣብ ዶክተር ተኣሽሙ ከይድና፣ PCP ብዛ ዓዲ ማለት እዩ፣ ፕራክቲሽነር፣ ጀነራል ፕራክቲሽነር ከይድና ክንሓትት ኣለና፣ ወይ ነተን ማሕረስያን ክንነግረን ኣለና ማለት እዩ። ኦኬ፣ እዚ ከዓ ናይታ ሰበይቲ ጥራሕ ደይኮነ፣ ናይቲ ሰብኣያ እውን፣ ናይ ዝኾነ ምስኣ ደሎ ናይቶም ሕብረተሰብ ሪስፖንሲቢሊቲ ማለት እዩ። ኩልና ኣሕዋታ ድዩ ኩልና ማለት እዩ። ኦኬ፣ ካልእ ብምንታይ ከም ዝበልናዮ እቲ ጠባያ ትበኪ፣ ብዙሕ ኢሪታብል ትኸውን፣ ከም ዝበልናዮ ቀልጢፋ ትሓርቕ፣ ደይ ምፅዋር ትኸውን። ጀስት ኩሉ ግዜ ከምዚ ነገር ጥራሕ እዩ፣ ከምዚ ነግራም ጥራሕ ትኸውን፣ ወላ ዘይጠባያ ተኣሽሙ ዝነበረ ማለት እዩ። ኦኬ፣ I'm trying to ከንብብ ኢለ ይብል ኣለኹ። ሶሪ፣ ዳሕራይ ክብለልኩም እየ፣ ዳሕራይ ተኣሽሙ ክምልሰልኩም እየ ገለኹም ማለት እዩ። ኤኒወይ፣ ልባ ከምዚ ዘይቁስን ከዓ ትኸውን። ኦኬ፣ ኦኬ፣ ዕረፍቲ ዋላ ኣይትወስድን፣ ዋላ እንዳደለየት ኣይትወስድን ማለት እዩ። ጭንቀት፣ ኩሉ ግዜ ከምዚ ጭንቀት ኣሎ፣ ሕጉስቲ ይኮነትን ትኸውን። እዚ ኩሉ ከም ዝበልናዮ፣ እዚ ኩሉ ሽሻይን ገለን ከሎሲ ዘይሕጉስቲ ትኸውን። ሕጂ እንታይ ንገብር ኣብ ዓድና? እንታይ ከ ዘይሕጉስቲ ትኸውን ገለ ነገር ኢልና ዋላ ክነጭበርብረላ ንኽእል ማለት ኢና። ዋላ ኣወዳት ድዮም ዋላ ኣዋልድ ኩልና ማለት እዩ፣ ኣዴታት ገለ። ግን እቲ ዘይምስኣን ኣይኮነን። እዚ ናይ ውሽጢ፣ ናይ ኣእምሮ ታሽሚ፣ ናይ ኣእምሮ ፀገም ኢና ዘለና፣ ራይት? ወላ ከምኡ ኮይና ከላ ግን ከም ዝበልናዮ እትና ዓዲጋ ንምፃቶ ኣይኮነን። ኦኬ፣ ማለት እዩ። ካልእ ከምኡ እውን ከም እቲ your whole body ማለት እዩ፣ ኣካላታ፣ ኦራይት? ናይ ኣእምሮ ጥራሕ ደይኮነ፣ ዋላ ብሙሉእ ኣካላታ ተኣሽሙ ክትሪኦ ትኽእል ኢኻ ማለት እዩ። ትደክም፣ ኦራይት? ድኻም ይስምዓ፣ ሸውሃታ እውን ከም ዝበልናዮ ይዕፆ፣ ይዕገት ማለት እዩ። ካልእ ኮንሰንትሬት ክትከውን ኣይትኽእልና፣ ኣብ ሓደ ነገር ክተትኩር ኣይትኽእልና። ኦኬ፣ እቲ ኣተሓሳስባኣ ኩሉ ኣብ ዝተመቃቐለ ይኾን፣ ኣብ ሓንቲ ነገር ከተትኩር ኣይትኽእልና። ዋላ ነቲ ቆልዓ እውን ከተብለሉ ይትኽእልና፣ ተኬር ክትገብሮ ይትኽእልና። ስለምንታይ? እቲ ሓሳባት ናታ ኣብ ኩሉ እዩ ዝኸይድ ዘሎ። ከምዚ ክትቋፃፀሮ ዘይትኽእል፣ ኣብ ዘይትኽእለሉ ግዜ በፂሓ ማለት እዩ። እቲ ኣተሓሳስባ ናብ ኩሉ ሬሲንግ ታትስ ንብሎ ኣብዚ። ኦኬ፣ እቲ ናታ ኣተሓሳስባ ሲ ብጣዕሚ ኣብቲ ዘይትቋፃፀረሉ ታሽ በፂሕሎ ማለት እዩ። ኦኬ፣ ከምኡ እውን ብካልእ ትሪኦ ከዓኒ ኣብ her cognitive ከም ዝበልናዮ lack of concentration ዝበልናዮ ክትብል ኣይትኽእልና። ካልእ እንታይ ኣሎ? ኣብ ናታ ታሽሙ እንድሕር ኢልካ ሪኢኻዮ ከዓኒ ከዚ መግቢ ትበልዕና ደላ፣ እቲ ሸውሃታ ተዓፂ ስለ ዘሎ፣ ሶ መብዛሕትኡ ግዜ እንታይ ትርኢ? ወይ ብሚዛን ማራ ትውስኽ፣ ኦኬ፣ ወይ ብሚዛን ማራ ትውስኽ፣ how do you say፣ ክቱር ሚዛን ተኣሽም ትኸውን ማለት እዩ። ክቱር ምውሳኽ ናይ ሚዛን ወይ ከዓኒ ማራ ክቱር ተኣሽሙ ሚዛና ከዓኒ ታሕቲ ትኸይድ ማለት እዩ። ማራ፣ ኦኬ፣ ሃይ ብስራት፣ ማራ ትኸይድ ማለት እዩ። ከም ዝበልናዮ ድቃስ ከዓኒ፣ ድቃስ ኣይትድቅስን እያ። እንድሕር ድቃስ ዘይትድቅስ ኮንካ ከዓኒ፣ it doesn't matter ክንደይ ጥዑይ ኢኻ፣ ክንደይ ተኣሽሙ ኢኻ፣ ድቃስ እንድሕር ዘይትድቅስ ኮንካ ብጣዕሚ ናብ ሕማቕ ተኣሽሙ ኢኻ ትወድቕ። ኦኬ፣ እሞ ከዓ ምስ ቆልዐት፣ ምስ ቆልዓ ጫውጫው ትብል ኣለኻ ገለ ማለት እዩ። ኦኬ፣ ሕጂ let me see፣ ኣለኹም ዶ? ሶሪ፣ ኣብ ተኣሽሙ እየ ደብላ። ሕቶ ኣብዚ ናትኩም ናይ ዩቱብ እኳ ኣይሪኦን እየ ደለኹ። But ዳሕራይ ክነብሎ ኢና ንሓነይ። Okay? But I see you guys ኣብኡ ደለኹም። Thank you for joining me. So ከምዚ ድበልናዮ፣ ሕጂ ዓይነት ንምፍዋስ፣ ናይ ምፍዋስ ናይ እዚ ፖስትፓርተም ንብሎ ዘለና ወይ ከዓ ናይዚ ድሕሪ ሕርሲ ዝመፅእ ጭንቀት ንብሎ ዘለና ብኸመይ ይፍወስ? እዚ ከዓኒ እንታይ ናበይ ትብል? እቲ ናቱ ብርቱዕ ከመይ ምዃኑ ወይ ከዓ እቲ ናቱ ብርትዐ ወይ ከዓ ናቱ ፅንዓት ናይቲ ሕማም፣ okay, how severe it is, okay, ዝውስኖ እዩ ማለት እዩ። እቲ ፅንዓት ናይቲ ሕማም ዝውስኖ እዩ። Okay? ከም ዝበልናዮ እንድሕር just ኣብቲ መጀመርያ እንድሕር ኮይኑ እቲ ኩሉ ዝበልናዮ ኣበየናይ ክንሓታ ከለና፣ ሕጂ ክሓታ ከለኹ እንድሕር ሕጂ ኢልሃኒ ነቲ ቆልዓስ ክጎድኦ ከምዚ ጉድእዮ ጉድእዮ መፀኒ ኣሎ ወይ ንነፍሰይ እውን ጉድእዮ መፀኒ ኣሎ ገለ እንድሕር ኢልሃኒ፣ that's very severe እዩ ማለት እዩ። Okay? ብጣዕሚ ዝበለ ማለት እዩ። Okay? እቲ ፅንዓቱ ደበለ ማለት እዩ። Okay? So እንድሕር ከምኡ ትብለኒላ እዚ ትኽ ኢለ ናብ ሆስፒታል ከይደ ክብላ ኣለኒ ማለት እዩ። እቲ ሆስፒታል ምኻድ ንመድሃኒት ጥራሕ ዘይኮነ እንታይ መሰለ እቲ ዕረፍቲ እውን፣ okay? We know ዕረፍቲ እታ ሰበይትስ ከም ዘይትረክብ ንብል ኢና። እቲ ቆልዓ ምብካይን ከም ዝበልናዮ ብዙሕ ሰብ ምባልን ኩሉ ነገር ኣሎ። መብዛሕትኡ ንዕረፍቲ፣ ኦኬ፣ ክልተ ሰለስተ መዓልቲ፣ ሓሙሽተ መዓልቲ ኣብዚ ዓዲ ማለት እዩ ብጣዕሚ ብጣዕሚ ኤክስፐንሲቭ ዝኾነ እዩ፣ ኦኬ። ማለት እዩ ክልተ ሰለስተ መዓልቲ ንዕኡ ጥራሕ ተኣሽሙ ስቴብል ክትከውን፣ ስቴቢሊቲ ተኣሽሙ ስቴብል ክትከውን ጥራሕ እዩ፣ ኦኬ። And then ካብኡ ሞር ተመራሚርና ማለት እዩ፣ ተዛሪብናያ ንዓኣ ኩሉ ነገር ምስ ኣበልና መድሃኒት የድልያን እዩ ኣየድልያን እዩ። መብዛሕትኡ ግዜ ናይ መደቀሲ መድሃኒት እዮም ክህብዋ። ቢካዝ እቲ ሓንጎልካ እንድሕር ረስት ኮይንካ ኣለኻ፣ እንድሕር ኣዕሪፍካ ኣለኻ፣ እቲ ድቃስ እንድሕር ኣቢሉ፣ ኦኬ፣ ናቲ ፍርቂ በፂሕና ኣለና ማለት እዩ። ኣብኡ ከላ ዋላ ከየበለት ግን ናይ ድቃስ ሂብዋ ምስ ደቀሰት ምስ ኣበለት ብዙሕ ንብል ማለት እዩ። ካብኡ ከዓኒ ናይ ዝቕፅል ከዓኒ ንብለሉ ማለት እዩ፣ ንዘራረበሉ ማለት እዩ፣ ምስቲ ሓራስ፣ ምስ ሰብኣያ ድዩ ምስቲ ፋሚሊ ማለት እዩ። ካልእ ከም ዝበልናዮ እንድሕር ብርቱዕ በፂሑ ኣሎ ወይ ሲቪሪቲ ናቱ እንድሕር ኣቢልና ኣለና፣ ከምዚ ኣንታይዲፕረሰንት ንብሎ ናይ ፀቕጢ መድሃኒት ናይ ፀረ፣ how to say፣ ፀረ ናይ ዲፕረሽን ወይ ናይ ፀቕጠት ንብሎ ዘለና ብኸምኡ እውን ክትወሃባ ይኽእል እዩ። እዚ ግን ከነስተብህሎ ዘለና እታ ሰበይቲ እንድሕር እንታይ ኣሎ፣ እታ ሰበይቲ እንድሕር ተጥቡላ፣ ኦኬ፣ ተጥቡ እንድሕር ኣላ መብዛሕትኡ ግዜ ብዙሕ መድሃኒት ክትወሃብ ኣይትኽእልና። ደርስ ቁሩብ መድሃኒት እየን ዘለዋ ክትወሃብ ትኽእል። ኦኬ፣ ቢካዝ እቲ ገሊኡ መድሃኒት ናብቲ ቆልዓ ስለ ዝሓልፍ፣ በቲ ፀባ ስለ ናብቲ ቆልዓ ዝሓልፍ፣ so ነታ ሰበይቲ እውን ብዙሕ ኣይትወሃብና። ዋላ ካልእ ዓይነት ዲፕረሽን ጥራሕ ዘይኮነ ዋላ ካልእ ዓይነት ናይ ሕማም ኣእምሮ እንድሕር ኣለዋ ኩሉ ግዜ ፕሬግናንት እየ እንድሕር ጥንስቲ ኣለኹ ኢልካ እታ ጓል ኣንስተይቲ እንታይ ትገብር? ነቲ መድሃኒት መብዛሕትኡ ግዜ የብልዎ እዮም፣ የቕንስዎ እዮም፣ እንዳቐነሱ እንዳቐነሱ የልግስዎ እዮም ማለት እዩ። ስለምንታይ? ነቲ ቆልዓ እውን ክሃስዮ ስለ ዝኽእል። ኦኬ፣ the same thing ኣብ ጥንስቲ ጥራሕ ከላ ዘይኮነሲ ምስ ሓረሰት እውን ፍልልይ ኣለዎ። ኦኬ፣ so ነቲ ቆልዓ ነቲ ዳክተር ብታሽሙ ክንዛረብ ኣለና። እንታይ ዓይነት ታሽሙ፣ ቅዛነት፣ ኦኬ፣ ያ፣ ብዙሕ ታሽሙ እዩ ዘለዎ። ዲፕረሽን፣ ቅዛነት፣ ብዙሕ ሽም እዩ ዘለዎ። ኦኬ፣ ማለት እዩ። ከምኡ እውን ዲፕረሽን ጥራሕ ዘይኮነ ኤንዛይቲ ከማን ምስኡ ኣለዋ ማለት እዩ። ፀቕጠት፣ ሽግር፣ ኩሉ ነገር ማለት ሓዘን ይስማዓካ፣ ብዙሕ ትግርኛ እዩ ዘለዋ። So ዲፕረሽን ክብል ከለኹ ኩሉ ነማልኦ ኣለና ማለት እዩ። ኦኬ፣ ግን ናይ ሕጂ ንዛረብ ዘለና ብድሕሪ እቲ ኣደ ምስ ወለደት ማለት እዩ፣ ብድሕሪ ሕርሲ ዝመፅእ ኢና ንዛረብ ዘለና ማለት እዩ። So ካልእ ግን መጀመርያ ንጓል ኣንስተይቲ እንታይ ነብል? መጀመርያ ብቶክ ቴራፒ ወይ ከዓ ብዘረባ፣ ኦኬ፣ ምስ ከምዚ ከማይ ካልኦት ፕሮፌሽናላት ተበሉን ናይ ምኽሪ ወይ ተኣሽሙ ዘለዎ ማለት እዩ፣ ብኸምኡ ብዘረባ፣ ኦኬ፣ ንዛረብ ምሽ ብኸመይ እንታይ ዓይነት እቲ ሲምፕተም ወይ እቲ ተኣሽሙ መጀመርያ ትምህርቲ እዩ። ኤኒወይ ሳይኮ ኤጁኬሽን ንብሎ ነታ ሰበይቲ ምምሃር እቲ ዓይነት ተኣሽሙኣ እቲ ምስ ነገረትካ ከም ዝበልናዮ ከም መስትያት ኢኻ ትኸውን እዩ ትነግረካ ምሽ እቲ ሕቶታት ምስ ሓተትካያ እቲ ፀገም ናታ ምስ ነገረትካ ንስኻ ከዓኒ ኦኬ እሞ እቲ ዝብልዮ ዘለኽሲ ከምዚ እዩ። መጀመርያ እንድሕር ተማሂርካ እቲ ሽግርካ እንድሕር ተማሂርካ ዋ እሞ ኦኬ ሰብ እኳ ፈሊጥለ ኢኻ ትብል፣ ራይት? ካልኣይ ካብ ስድራኻ ሜይቢ ስለ ዘይፈልጡ ንሳቶም እንታይ ኮንኪ ከምዚ ሕጉስቲ ዘይኮንኪ ዋላ ሰብኣይ ሕጂ ክሓርቕ ክኽእል እዩ። እዚ ኩሉ እንዳገበርኩልኪ ስለምንታይ ኣዲያ ዋላ ክትሓርቕ ትኽእል እያ። ከምዚ ነገርኩልኪ ስለምንታይ ተብል ገላ ክትብል ትኽእል እያ። ካልኣይ ካልእ እንድሕር ፕሮፌሽናል እንድሕር ኮይኑ ግን ኦኬ ጃጅ ኣይገብረካን እዩ። ነታ ሰበይቲ ክብል ኣይክእልን እዩ። ኦኬ ፈርስት ኦፍ ኦል ፈሊጥና ኣለና እዚ ከመይ ተኣሽሙ ከም ዝኾነ ፖስትፓርተም ምኾነ። ሶ ነዚኣ ሰበይቲ ሲ ክትብላ ጃጅ ክትገብራ ወይ ጠፊእና ከማን ጃጅ ክትገብራ ኤኒወይ ክመፀኒ ኣም ሹር ክትብላስ ኣይትኽእልን ኢኻ ማለት እዩ። ብኡ ሲ ንዓኣ ብሌም ክትገብራ ወይ ንዓኣ ከምዚ ናታ ባዕላ ደምፃቶ እዩ ጌርካ ሲ ክትፈርዳ ኣይትኽእልን ኢኻ ማለት እዩ። ኦኬ ሕጂ ሶ ኩሉ ግዜ እዚ ክንርድኦ ኣለና። ኩሉ ግዜ ናብ እቲ ዝምልከቶ ኣካል ክትከይድ ኣለዋ። ኦራይት ካልእ እንድሕር እቲ መድሃኒት ዘይሰርሐ ዋ እቲ ቶክ ቴራፒ ወይ ከዓ ምዝራብ እሱስ እንድሕር ዘይሰርሐ እቲ መድሃኒት ኣንታይ ዲፕሬሽን ወይ ፀረ ናይ ቅዛነት ናይ ተኣሽሙ ንብሎ ዘለና እሱ እንድሕር ዘይሰርሐ ካልእ እውን እንታይ ኣሎ? ናይ ሆርሞን ቴራፒ፣ ሆርሞን ድበልናዮ ናይ ሆርሞን ቴራፒ ከማን ኣሎ። እቲ ሆርሞን ናትና ኢምባላንስ ስለ ዝኾነ ኦኬ ከምኡ እውን ክብልኻ ይኽእሉ ማለት እዩ። ኦኬ ሆርሞን ቴራፒ ዝበሃል ኣሎ፣ ብኡ እውን ክፍውስኻ ይኽእሉ እዮም ማለት እዩ። ኦኬ፣ ሶ ኩሉ ግዜ ፀገምካ ምዝራብ ዶ እንድሕር ፀገምና ዘይተዛረብና እንታይ ቁስልና ኢና ንሓብእ ዘለና፣ ራይት? ኣይ ሚን ቁስልና እንድሕር ሓቢእና ሲ ፈውስና ኢና ንሓብእ ዘለና፣ ራይት? ሶ ኩሉ ግዜ እቲ ፀገምና ምዝራብ። ከምኡ ከዓኒ እቶም ምስኣ ደለው እቲ ሰብኣያ ድዩ ዓርካ ድዩ ኣዲኣ ድያ እቶም ኣሕዋታ ኩሉ ግዜ ተኣሽሙ ምባል፣ ዋ ንሕተት ከምዚ ምባል። ኦኬ፣ ንሕተት ከምዚ የድልየና እዩ። ስለምንታይ? ንኩልና እዩ ዝደብለና፣ ራይት? እታ ኣደ እንድሕር ሓይማሲ ነቲ ቆልዓ ፀገም ረኪቡ ኣሎ። ንዓ መጀመርያ ፀገም ረኪባ ኣላ፣ እቲ ቆልዓ ፀገም ረኪቡ ኣሎ። ቢካዝ ካልእ ከዓኒ ናይ ኣታችመንት ናይ ቆልዓ ከዓኒ የድልዮ እዩ እታ ምስ ኣዲኡ፣ ራይት? ሶ ቀልጢፍና እንድሕር ሓገዝ ረኪብና ንዓኣ ኣቢላ ነቲ ቆልዓ እውን እቲ ደድልዮ ነገር ክረክብ ምእንቲ። እቲ ሰብኣይ እውን ሰበይቱ he wants her back, right? ከምታ ዝነበረ ቅድሚ ሕጂ ዝነበረቶ ቅድሚ ምሕራሳ እቲ ሰብኣያ እውን ይደልያ እዩ፣ ራይት? እቲ ጠባያን ገለን። ሶ ከምኡ ምእንቲ ክንብል ሓገዝ ኩሉ ግዜ ክነብል ኣለና፣ ክንደፍእ ኣለና ሓገዝ ክትረክብ ማለት እዩ። ናት ቢካዝ ክንጥንቀቕ ኣለና ከመይ ጌርና፣ ኦ ስኽ ተፀሊልኪ ኢኺ ኺዲ ሓገዝ ገለ ከይበልና፣ you know፣ ሓገዝሲ ንደሊ ኢና። ና ጥራሕ ትደሊ ኢኺ ደይኮነሲ ኩልና ንደሊ ኢና፣ ራይት? ኩሉ ግዜ ከዓኒ እቲ ሰብኣያ ምስኣ እንድሕር ከይዱ፣ እቲ ኣዲኣ ድያ ዋላ ሓፍታ ምስኣ እንድሕር ከይዳ፣ ከመይ ጌርና ንዓኣ ከም ንኣልያ ከዓኒ ይነግሩና ማለት እዩ። እዚ ከዓ ንሓራስ ጥራሕ ደይኮነ ንዝኾነ ሰብ ብናይ ኣእምሮ ሽግር ዘለዎ ማለት እዩ። ንዕኡ እቲ ሰብ ጥራሕ ኣይኮነን እቲ ተኣሽሙ እቲ ሓገዝ ዘድልዮ፣ ኩሉ እቲ ፋሚሊ፣ እቲ ሕብረተሰብ፣ እቲ ፋሚሊ፣ እቲ ተኣሽሙ እቲ ስድራ እዩ ማለት እዩ ሓገዝ ዘድልዮ። ስለምንታይ? እንድሕር ሓደ ሰብ እንድሕር ፀገም ኣለዎ ሲ ናትና ፀገም እዩ፣ ኩሉና ፈሊጥናዮ ከመይ ጌርና ክንኣልዮ ከም ዘለና ክንመሃር ኣለና ማለት እዩ። ኦኬ፣ ካልእ ከም ዝበልናዮ ብቴራፒ ክንዛረብ ከለና፣ ብከምዚ ቶክ ቴራፒ ክንዛረብ ከለና ብዘረባ ማለት እዩ። ሓደ ንሓደ ድዩ ዋን ቱ ዋን ምሳይ ማለት እዩ። ዋን ቱ ዋን ከምዚ ከማይ ኣማኸርቲ፣ ፕሮፌሽናል ኣማኸርቲ። ኦኬ፣ ካልእ እውን እንታይ ኣሎ? ግሩፕ ቴራፒ ዝበሃል ኣሎ። ኦኬ፣ ብጉጅላዊ ቴራፒ ዝበሃል ኣሎ። እዚ ከዓኒ እንታይ እዩ? ዋላ ሕጂ ከማ እንታይ ኣሎ? ካብ ዋላ ኣብ ሆስፒታል ከይከድካ ሎም እንታይ ኣሎ? ዋላ ኣብ ኦንላይን ኣብዚ ተኣሽሙ ኣሎ። ማም ቱ ማምስ ዝበሃል ኣሎ። ተኣሽሙ ዲፍረንት ተኣሽሙ ማለት እዩ። ባይ ዘ ወይ ኣብዚ let me say ሓበሻ ማምስ ዝበሃል ኣሎ ኣብዚ ተኣሽሙ። ሓንቲ ሓፍትና ብጣዕሚ ደበለቶ ማለት እዩ። ሓበሻ ማምስ እንድሕር ከይድኩም እቲ ብጣዕሚ ብጣዕሚ ኣገዳሲ ዝኾነ ግሩፕ እዩ። ቢካዝ እተን ኣብኡ ዘለዋ ኣንስቲ ማለት እዩ፣ ማምስ ኩልና ማለት እዩ፣ ዝኾነ ሽግር እንድሕር ኣለወን ወይ ዝኾነ ኮንሰርን እንድሕር ኣለወን ኩሉ ግዜ ኣብኡ ይሓታ። Which is ብጣዕሚ ብሪ ገብረ ህይወት ትበሃል፣ ብጣዕሚ ሓፍትና especially I appreciate ኣጋጣሚ ብናይ ተኣሽሙ ብናይ ማምስ ስለ ዝኾነ ማለት እዚ ብጣዕሚ ንዓስ የመስግና እየ። ሕጂ እውን ተኣሽሙ ፅሒፋ ኣላ፣ መፅሓፍ ፅሒፋ ኣላ ብዛዕባ ናይ ካልቸርናን ናይ ቆልዑት ንቆልዑትና ከመይ ጌርና ካልቸርና ነብሎ ገለ ነገር ብጣዕሚ። Anyway, I will post እታ መፅሓፍ፣ actually ገዚአ እያ፣ ብጣዕሚ ፅብቕቲ እያ። So ኣብኡ ሲ ብዙሕ ይርአየኒ ሕጂ ዝኾነ ፀገም እንድሕር ኣለወን ኣብኡ ፖስት እንድሕር ገይረን ገለገል ደቂ ኣንስትዮ ኣብኡ ሕጂ እንታይ ይብላኒ፣ ነዚኣ ማም እዚኣ ባኒ ተዛረብያ ፕሊስ ገለ ኢለን ታግ ይገብራኒ ማለት እዩ። ግዜ ክህልወኒ ከሎ ከዓኒ ከምኡ ገይረ ተኣሽሚ ክሕግዝ፣ I try ክሕግዝ ማለት እዩ። So ብጣዕሚ ኣድላይ እዩ እዚ ማለት እዩ። ኦኬ፣ ከምዚ ዝበልናዮ ቅድሚ ሕጂ ናይ ሪመምበር ናይ PTSD ክንዛረብ ከለና ጉጅለ ከምዚ ሓበራዊ ጉጅለ ከምዚ ሳፖርት ግሩፕ የድልየና ኢልና ምሽ? ናይ ማምስ ከዓኒ ናይ ፖስትፓርተም ብፖስትፓርተም ዝተጠቕዓ ማለት እዩ ብጣዕሚ የድልየን እዩ። ስለምንታይ? ኣነ እንድሕር ማም ኮይነ ከምኡ ኣቢላ ኣለኹ፣ ከምኡ እንድሕር ኣጋጢምኒ ኣሎ፣ I know ይፈልጥ እየ ሓንቲ ከማይ ዝኾነት ጓል ኣንስተይቲ ከምኡ ተዘጋጥመት ንፈላለጥ ኢና ማለት እዩ። ኦኬ፣ እቲ ቃንዛይ እሳ ትቕንዘቦ ከም ዘላ ከምቶም ሰብ ናተይ ሰብኣየይ ድዩ ወላ ማይ ማም ገለ ክብሎ ዘይክእሉ ማለት እዩ። ኦኬ፣ ክብሉላስ ዘይክእሉ ማለት እዩ። They can't understand it, okay? Okay, ክርድኡላስ ኣይክእሉን እዮም ሓደ ሓደ ግዜ። ስለምንታይ? ቢካዝ ደይ ጠባያ ትገብረላ። እቲ ናቶም ተኣሽም ጌጋ ገለ ዘይኮነስ ደይ ጠባያ ስለ ዝተገብረ ተርኢ ደላ። ግን እንድሕር ግሩፕ ኣለና ወይ ጉጅለ ኣለና ናይ ማም ማለት እዩ። Alright? mom to mom or ከዓ ናይተን ደቂ ኣንስትዮ ማለት እዩ። ኩሉ ግዜ ከም ንረዳዳእ ብጣዕሚ ተኣሽሙ ከብለና እዩ። ንበይና ከም ደየላ እታ ጓል ኣንስተይቲ እውን እዚ፣ ኦኬ፣ ንበይና ከም ደየላ እውን ይሕግዛ እዩ ማለት እዩ። ወይ በይነይ እኳ ኣይኮንኩን ዘለኹ፣ ካልኦት እውን። ኦኬ፣ exactly፣ ክርድኣላ፣ exactly። Thank you። ክርድኡላ ከም ደይክእሉ ሲ፣ ስለ ክርድኡላ ዘይክእሉ፣ እዚኣተን ግን ክርድኣላ ይኽእላ። ኦኬ፣ ኩሉ ግዜ እንድሕር ሰብ ኣለካ፣ ዋ፣ ከማይ ባሎ ድዩ እንድሕር ኢልካ፣ ሞር እቲ ጾርካ ከዓኒ ይብል ማለት እዩ። ኦኬ፣ ቅሩብ ይብል፣ በይነይ ባይኮንኩን እየ፣ ጽልልቲ ባይኮንኩን እየ፣ ንቆልዓይ ከምዚ ገይረ ደይርእስ ጽልልቲ ባይኮንኩን እየ፣ ከማይ እውን ሰብ ኣሎ ኢልካ ማለት እዩ ትብል ማለት እዩ። ኦኬ፣ ሰብ ኩሉ ግዜ ብጣዕሚ ከምኡ እንድሕር ረኺብና፣ of course ናይዘን ወፃኢ ዘለና መብዛሕትኡ ግዜ፣ I don't know ክንደይ ሓበሻ ናብኡ ክብላ እየን። So ዋላ በይንኻ፣ ሕጂ ኣነ በይንኺ ክትኮኒ ትኽእሊ ኢኺ። ሓንቲ ጓል ኣንስተይቲ ትሰምዕ ዘለኺ፣ ዝጠንሳት ዲኽን ኣለኽን፣ ዋላ ሕጂ ሓደ ሓረስክን ዲኽን፣ ዋላ በይንኽን ክትኮና ትኽእላ ኢኽን። ኦኬ፣ maybe ተን ካልኦት ጸዓዱ ክኾና ክእላ፣ ጸለምቲ ክኾና ክእላ፣ ግን guess what? A mom is a mom። ኦኬ፣ እቲ symptoms፣ እቲ ንሪኦ ዘለና እቲ ሽግር ኩለ ሓደ ዓይነት ተኣሽሙ እዩ። So ዋላ ምስ ካልኦት እቲ ቋንቋ ተኣሽሙ፣ እቲ ቋንቋ ናይ ምርድዳእ እንድሕር ኣሎ፣ ዋላ ሓበሻ ኣይትኾን፣ ዋላ ተኣሽሙ፣ እቲ ቋንቋ ጥራሕ ተረድኦ እምበረ፣ እቲ ዝስማዓካ ዘሎ እቲ symptoms ወይ ከዓ እቲ ንብሎ ዘለና ናይ ጭንቀት ገለ ሓደ ስለ ዝኾነ፣ ከይድክን ክትብል ኣለክን ማለት እዩ። That's my ለበዋይ ማለት እዩ። እንድሕር we have to responsibility ወሲድና ክንከይድ ኣለና ማለት እዩ። ንዓና ጥራሕ ዘይኮነ፣ ነታ ቆልዓ፣ ነቶም ቆልዑት ማለት እዩ፣ ነቶም babies፣ ንስድራና፣ ንሰብኣይና ድዩ፣ ነቶም ምሳና ዘለዉ ከዓ። ኦኬ፣ so ከምቲ ዝበልኩም መድሃኒት ኩሉ ግዜ ምስ ዳክተር ክንዛረበሉ ኣለና፣ because እቲ ነጥቡ ዲና ዘለና፣ ኣይነጥቡን ዘለና፣ ካልእ እውን ኣለርጂ ኣለና ድዩ፣ ኩሉ ነገር እዚ ክፈልጥዎ ኣለዎም። ኦኬ፣ so ክንፈልጦ ኣለና። ኣይ፣ ካልእ እንታይ ዓይነት ክንገብር ንኽእል for treatment፣ ከዓ ከመይ ጌርና ክንፍውሰ ንኽእል? ኦኬ፣ ናይ self care ወይ ከዓኒ ንነብስኻ ምልዓል ወይ ከዓ ንነብስኻ ምልዓል ማለት እዩ። Anyway, so ከመይ ጌርና ንገብር? ኦኬ፣ እንታይ ክንገብር ኣለና? ኣብዚ ከዓ መን ክሕግዘና ንኽእል? ኦረዲ ናይቲ ሰብኣይ ክሕግዝ ኣለዎ፣ ሰብኣይ ክሕግዝ ኣለዎ። ካልእ እውን እንድሕር ኣብዚ ሕጂ ግዜ ሲ ኣብ ስደት ዘለና እንድሕር መሓዝት ኣለዋ፣ ጎረባብቲ እንድሕር ኣለዋ ማለት እዩ። በይና እንድሕር ኣሎ ኣዲኣ ድዩ ኣሕዋታ ድዩ እንድሕር ደይብላ ሲ፣ እተን ጎረቤታ፣ እተን መሓዙታ እሳተን እየን ማለት እዩ፣ ቀረባ ዝማታ ኣሕዋታ ማለት እዩ። ሕጂ so እንታይ ክንገብር ኣለና? እዛ ሰብ እዚኣ እንድሕር ተጠቂዓ ኣላ በዚ postpartum ንብሎ ዘለና ክንሕግዝ ኣለና። እዚ ከዓኒ maybe እንድሕር እቲ ቆልዓ ይበኪ ኣሎ፣ እንድሕር ኣብቲ ገዛ ጫው ጫው ይኸውን ኣሎ፣ ኦኬ፣ ዋላ ኣጋይሽ መፅአን ደን ገለ ንዑ ዋላ እታ ሰብ ከይፈልጠልና ገለ ስለ ንብል እንታይ ክንገብር ኣለና? ኣነ ሕጂ እንድሕር መሓዛይ ሓንቲ ኮይና ዋላ ንዓኣ ንፋስ ክትወፅእ፣ ኦኬ፣ ንፋስ ክትረክብ ኢልና ዋላ ንዓኣ ነውፅኣ ማለት እዩ። እቲ ቆልዓ ምስ ደቀሰ ድዩ ዋላ ኣብዚ ግዜ እዚ ሲ ኣብ ኣሜሪካ ድዩ ተኣሽሙ ሕጂ ሲ ኣይትወፅን ኢኻ ከማን፣ ኦኬ፣ ኣይትወፅን ኢኻ። ዋላ like እንድሕር ኣብዚ ሕጂ ግዜ like winter እንድሕር ኮይኑ በረድ ገለ ደሎ ነንዶ ሳመር ኮይኑ ነንዶ ዊንተር ኮይኑ ሳመር ከማን anyway ኣይትብልን ኢኻ ቆልዓ ወሊድካ እሞ። ሕጂ ግን መሃር ኣለና። ንፋስ ወፂና ካብ ገዛ ኣብ ፓርክ ድዩ ኣብ ተኣሽሙ ድዩ ንፋስ ክነብል ማለት እዩ። So መሓዝት እንድሕር ኣለዋ ኣብዚ ሰብኣይ እንድሕር ምስቲ ቆልዓ እንድሕር ፀኒሑ ወይ እተን ኣደ እንድሕር ኣላ ገለ ማለት እዩ ምስቲ ቆልዓ ይፀንሓ፣ እቲኣ ሰበይቲ ቁሩብ just ንፋስ ክትወስድ ማለት እያ፣ ቁሩብ ክትወፅእ። ኦኬ፣ alright፣ just ካብቲ ዋላ ቆልዓ ምብካይ ድዩ ዋላ እቲ ቆልዓ ተበኸየ is okay። እታ ሰበይቲ እንድሕር ተኣሽሙ፣ እታ ሰበይቲ እንድሕር ጥዕና ደይብላ ኣሎ፣ ናይ ኣእምሮ ፀገም እንድሕር ኣለዋ ቁሩብ ከተልግስ ኣለዋ። ኦኬ፣ ስለምንታይ እቲ ብኽያትን እቲ ጫውጫውን ኣይብላን እዩ፣ ኣይክሕግዛን እዩ። So ቁሩብ just time for herself ማለት እዩ፣ ንእሽተይ ግዜ፣ alright፣ ዕረፍቲ። Alright, because if mom is not well, everybody is not well. እታ ሰበይቲ እንድሕር ደሓን ደይኮነት ዘላ እንድሕር ደይበለት ኮላ ኩሉ ሰብ ከዓኒ ተኣሽም ማለት እዩ። ኦኬ፣ so she needs ንእሽተይ time ወፂኣ ካብ ገዛ ቁሩብ ተኣሽም ትኸውን ማለት እዩ። ኦኬ፣ ከምቲ ካልእ ትፈትዎ እቲ ብለ ነበረት እቲ ፈትዎ ነገራት ዋላ ምንባብ ድዩ ዋላ it doesn't matter፣ ሙዚቃ ድዩ ዋላ መዝሙር ድዩ ዝኾነ ነገር ነቲ ናትካ ስፒሪት ወይ ነቲ ናትካ መንፈስ ንላዕሊ ዝገብሮ ካብቲ ጨንቂ ዘልግሶ ማለት እዩ። Alright፣ ካልእ of course ምፅላይ ኩሉ ግዜ፣ alright, prayer always helps. Okay፣ ካልእ meditation, prayer እንድሕር ደይ ተብሉ ኮንኩም meditation, prayer፣ እዚ ብጣዕሚ ተኣሽሙ ሱቲንግ ዝኾነ ሙዚቃ ማለት እዩ። ዓው ዓው ዋላ ደይኮነ ከምዚ ክላሲካል ገለ ምሽ ኣሎ፣ ንዓኻ ጥራሕ ደይኮነ ነቲ ቆልዓ እውን ፅቡቅ እዩ እሱ። ኦኬ ማለት እዩ። ኩሉ ግዜ ኣገዳሲ እዩ እሱ ከምኡ ክንገብር። ከም ዝበልናዮ ኣብዚኣ የስ ናይቲ ሕብረተሰብና ኣሎ፣ ፅቡቅ ባህሊ ኣለና። ግን እታ ሰበይቲ እንድሕር ሓሚማ ኣላ፣ ከምዚ እንድሕር ኣለዋ፣ እቲ ጫውጫውን ገለን ኣይክተደልዮን እያ ማለት እዩ። ኦኬ፣ እዚ ከዓኒ የስ ዮጋ ኦፍ ኮርስ እንድሕር፣ ኦፍ ኮርስ ዮጋ you have to be careful because, thank you Ali, you have to be careful because usually እንታይ ዶክተር እንታይ ይብለካ፣ እተን መውለድያን እንታይ ይብላካ፣ ኦኬ፣ ን6 ሰሙን፣ ን6 ሰሙን ዋላ ኤክሰርሳይዝ ከይትገብሩ። ባይ ዘ ወይ እዚ ነቶም ኣሕዋትና ማለት እዩ፣ ነቶም ኣሰብኦት፣ ነቶም ኣሕዋትና ን6 ዊክስ፣ ን6 ሰሙን ማለት እዩ፣ ሰበይቲ ስጋዊ ርክብ ሰክስ ክትገብር ኣይትኽእልና። ኦኬ፣ ሪመምበር ቆልዓ ወፂኡ ካብኡ things has to come ኩሉ ነገር ማለት እዩ። ዝተሓተ ሲ 6 ሰሙን ማለት እዩ። ኦኬ፣ 6 ዊክስ give her time, alright? ኩሉ ነገር the body needs time to heal ማለት እዩ። So ኩሉ ነገር ኣይትብሉ እዮም ድብሉ ማለት እዩ። ዋላ ሄቪ ዝኾነ ኤክሰርሳይዝ፣ ዮጋ ሕጂ ብዙሕ ስትሬች ገለመለ ኣለዎ ማለት እዩ። ክትብል ኣለካ ማለት እዩ። ቁሩብ እቲ ናይ 6 ሰሙን ቸክ ኣፕ ኣሎ። ኦኬ፣ yes, exactly, ቸክ ኣፕ ኣሎ እንደኒ። Exactly ሕሪቲ፣ yeah, to prevent the infection ከይከውን ምእንቲ እዮም ከምኡ ዝብሉኻ። There's a reason፣ ምክንያት ኣሎ ሰክስ ከይትገብሩ፣ ስጋዊ ርክብ ከይትገብሩ ድብሉኻ፣ because ኢንፌክሽን ክኸውን ይኽእል እዩ፣ right? እቲ ቆልዓ ብኡ ወፂኡ ብዙሕ ትራማ ትሕልፍ ዘለኻ ማለት እዩ። ኦኬ፣ so ኩሉ ነገር ስጋዕ ናብቲ ዝነበሮ ስጋዕ ድብል ማለት እዩ። I don't know ናብቲ ዝነበሮ ever, but anyway, honestly, I'm sure you know what I'm talking about, but ስጋዕ ዶ everything ስጋዕ ድሓዊ ማለት እዩ። ኦኬ፣ እቲ ኤክሰርሳይዝ ገለ ነገር ኩሉ ኣይተልዕል፣ ዋላ ነቲ ቆልዓ ከማነ ብዙሕ ኣይተልዕል እዮም ዘሎ፣ ነቲ ኣቦ ተሰከመላ ይብልዎም ገለ ማለት እዩ። ኦኬ፣ እቲ ሄቪ ተኣሽሙ እንድሕር ኮይኑ ገለ፣ ኦኬ፣ ንቁሩብ ግዜ ስጋዕ ትስታት ትድልድል ማለት እዩ። So but yes, ዳሕራይ ካብ ተኣሽሙ ቁሩብ ምስ ኣበልካ፣ yes, ዮጋ፣ ኤክሰርሳይዝ ኩሉ ግዜ ፍሪ ተኣሽሙ ማለት እዩ። መድሃኒት ዘይብሉ ገለ ዘይብሉ ኤክሰርሳይዝ ኣሎ። ብዙሕ ማይ ምስታይ፣ ብዙሕ ምስታይ፣ that was always ማይ ተኣሽሙ፣ ብዙሕ ማይ ክትሰቲ ኣለካ። ደገ ክትወፅእ ኣለካ። You have to get nature፣ ፀሓይ፣ ኩሉ ነገር ክትብል ኣለካ ማለት እዩ። Okay? ካልእ we said prayer፣ ኩሉ ነገር ተኣሽሙ ማለት እዩ እና but እታ just like I said እታ ሰበይቲ እንታይ እዩ ድጠቕማ ክንሓታ ኣለና። ገሊኡ ሰብ maybe ብዙሕ ሰብ መፂኡ ደሓን ክትከውን ትኽእል እያ፣ right? ገሊአን ግን እቲ ከም ዝበልናዮ በይና ክትከውን ትደሊ እያ። Okay, not too much በይና፣ because remember እንታይ ኢልና ኣለና፣ በይና ተነፂላ ክትከውን እያ ትብል። Okay, ሓደ ሰብ ቸክ ክገብር ኣለዎ ኩሉ ግዜ፣ right? ቸክ ክገብር ኣለዋ። ስለምንታይ በይነይ ክኸውን ኢላ እቲ ዲፕሬሽን እንዳለዓለ ክኸይድ ይኽእል እዩ። የስ፣ ቸክ ክገብር ኣለዋ ኩሉ ግዜ ናብ ሕማቕ ተኣሽሙ። ግን ንብል ዘለና እቲ ዋዕዋዕን እቲ ተኣሽሙን ኩሉ ነገርን ከብላ ከሎ ማለት እዩ። እሱ እንድሕር ዘይትደልየላ ብናታ ተኣሽሙ ክንከውን ኣለና ማለት እዩ። የስ፣ እቲ ትራዲሽን ኣሎ እንዶ ኩሉ ነገር ኣሎ ማለት እዩ። ኦኬ፣ ግን ንሳ እንድሕር ይነዋ እዛ ግዜ እዚኣስ በይነይ ክብላ እየ ገለ እንድሕር ትብል ኣላ ንሃባ ማለት እዩ። ኦኬ፣ እሱ እውን ክብረት እዩ። እሱ እውን ምሕላይ ናታ ጓል ኣንስተይቲ ማለት እዩ። በቲ ናታ ደበለቶ ክንከይድ ኣለና። እዚ ከዓ ኩሉ ግዜ ናይ መወዳእታ ድብሎ፣ ሶሪ ኣቢለኩም፣ ናይ መወዳእታ ድብሎ ኩሉ ግዜ ነቲ ፕራይመሪ ኬር ወይ ከዓኒ ኣብ ዩሮፕ እንታይ ኢኹም GP፣ ጀነራል ፕራክቲሽነር ናታ ወይ ከዓ ዶክተር ናታ ንብሎ ምሽ፣ ንዕኡ ክትነግሮ ኣለዋ እንታይ ዓይነት ይስማዕ ኣሎ። ኩሉ ግዜ ከዓ እቲ ኣብቲ 6 ሰሙን ምስ ኣበልና ምሽ ከይድና ቸክ ኣፕ ንገብር ምስተን OBGYN ወይ ከዓኒ እቲ መውለድያን ኢና ንብለን፣ ከይድና ምሽ ናይ 6 ሰሙን ቸክ ኣፕ ንገብር፣ ኣብኡ ክንነግረን ኣለና። ብጣዕሚ ሎሚ ከማናይ ዋላ ሳተን ክባኻ ክእላ እየን ተኣሽሙ ማለት እዩ፣ ክዝዛልካ ክእላ እየን ማለት እዩ። ብጣዕሚ ክንነግረን ኣለና ከምዚ ሰብ ሰሚዕኒ ኣሎ፣ ምስቲ ቆልዓስ ኣይብልነ ኣይለግብነ ዘለኹ፣ ኩሉ ነገር ክንነግረን ኣለና እዚ ማለት እዩ። እሳተን ከዓኒ ናብቲ ዝግብኦ ኣካል እውን ሪፈር ክገብራና ክሰዳና ይኽእላን ማለት እዩ። So ኩሉ ግዜ እዚ ናትና ሪስፖንሲቢሊቲ እዩ፣ ናይቲ ፋሚሊ ሪስፖንሲቢሊቲ እዩ። ናታ ጥራሕ ዘይኮነ ናይ ኩልና ማለት እዩ። So please let me know እንድሕር ተኣሽሙ ኣለኩም፣ ሕቶ ኣለኩም። I think ብዙሕ ሒዘኩም እየ ናይ ሎማዓንቲ እዚኣ። ከም ዝበልኩኹም እዚ ከዓኒ it doesn't matter ከምዚ ዓንተው ዝበልክዎ ብኸመይ ሓሪሳ ኣይገድስኒ። ዋላ ብመጥባሕቲ ደ ሓሪሳ ዋላ ብናቹራል ደ ሓሪሳ it doesn't matter። እቲ ከጥቅዓስ ይኽእል እዩ። ከም ዝበልናዮ ዋላ ጋል ሃፍታም ድያ ነይራ ዋላ ጋል ተኣሽሙ ድያ ነይራ it doesn't matter፣ ከጥቅዓ ይኽእል እዩ። ኦኬ፣ ባዕላ ተብሎ ትመርፆ ነገር ስለ ዘይኮነ ኣብኡ እንደልዮ ነገር እንዲ ግን ኣብኡ እንድሕር በፂሕና ኩሉ ግዜ ናትና ኩልና ሪስፖንሲቢሊቲ እዩ። ኩልና ከዓኒ ክንተሓጋገዝ ኣለና ማለት እዩ። ኦኬ፣ ሶ እንድሕር ሕቶ ኣለኩም ክምልሰልኩም እየ ዳሕራይ ኣትየ። And please share ግበርዎ። እንድሕር if you think እንድሕር እዚ ክጠቅም እዩ እንድሕር ኢልኩሞ ንጥኑሳት ኣለዋ፣ ዳሓረሳ ኣለዋ፣ ድኾነ ነገር ማለት እዩ ኣሕዋትና እንድሕር ይጠቅም እዩ ኢልኩሞ ሼር ግበርዎ እሞ ኩልና ክንመሃራሉ ማለት እዩ። ኦኬ፣ የስ፣ ብጣዕሚ ሕርሲ ሲ ብዘይ ብኡ ሲ ብጣዕሚ ብጣዕሚ ከቢድ እዩ። ኣነ ንባዕለይ ክልተ ግዜ ኤክስፔሪንስ ገይረ እየ ሕርሲ። So it doesn't matter ዋላ ካልኣይ ክትብሎ ከለካ ስቲል ብጣዕሚ ብርቱዕ እዩ። So እሱ ንባዕሉ ብሕርሲ ክትብል ሲ ብጣዕሚ ብርቱዕ እዩ። እሞ ኣብኡ እንድሕር ኣቢልካ ሲ ብጣዕሚ ተሓሽሙ። ግን ኩሉ ግዜ ፕሪቨንሽን ምክልኻል ኣብኡ ከይበፃሕና ከለና ስፔሻሊ ኣብ ወፃኢ እንድሕር ኣለና ከማን ኣነ ኩሉ ግዜ ክብለኩም ኣብ ወፃኢ እንድሕር ኣለና ክንመሃር ኣለና። እዚ እንድሕር ስፔሻሊ እንድሕር ፍሪ ነገራት እንድሕር ኣለና፣ ፍሪ ሄልት ኬር እንድሕር ኣለና፣ ፍሪ ናይ ሕክምና ተኣሽሙ እንድሕር ኣለና እዚ ንብለሉ ንጠቀመሉ። ኦኬ፣ እንድሕር መፅአን ኣብ ገዛና ክርእያና ድኽእላ ኮይነን ወይ ሰብ ክሰዳልና ደብላ እንድሕር ኮይነን ክንብል ኣለና ማለት እዩ። ኦኬ፣ so thank you everybody። ኣነለይ ኩሉ ግዜ መፂኹም ብሓንሳብ ክንምሃር ዘለና ኩልኹም ኣብ ዩቱብ ዘለኹም ኣብ ፌስቡክ ዘለኹም thank you። Until next time የቐኒልና። እንድሕር ሕቶ ኣለኩም ኩሉ ግዜ ወይ ከዓኒ እንድሕር ዝኾነ ርእይቶ ኣለኩም ወይ ሳጀሽን ኔክስት ታይም ብምንታይ ክንዛረብ ኢና፣ እዚ ፔጅ እዚ ሲ ከም ዝበልኩኹም ናይ ፖለቲካ ደይብሉ፣ ናይ ሃይማኖት ደይብሉ፣ ናይ ተኣሽሙ ናይ ምምሃር ማለት እዩ። በታ ኣነ ድብላ ማለት እዩ ናይ ሜንታል ሄልት ናይ ኣእምሮ ተኣሽሙ ማለት እዩ ናይ ምምሃር። እንድሕር ኩሉ ግዜ ብኡ እንድሕር ክትሕግዙ ትደልዩ ኮንኩም let me know, connect with me። ብሓንሳብ ኮይና ክንሰርሕ ንኽእል ኢና። ኦኬ፣ especially ትግርኛ ከምቲ ትርእይዎ ናተይ ብትግርኛ ክገብር ሲ I have to tell you the truth, I have to write ብዙሕ ተኣሽሙ ክብል ኣለኒ። ብእንግሊሽ ንዓይ ዝቐለለ እዩ፣ ግን እንታይ ብትግርኛ ሲ ዲክሽነሪ ክርኢ ኣለኒ፣ ብዙሕ ተኣሽሙታት ዲክሽነሪ ክርኢ ኣለኒ because ብጣዕሚ ተኣሽሙ እዩ። ትግርኛ is very hard እዩ። ኦኬ፣ I didn't realize ብጣዕሚ ሃርድ ምዃኑ ትግርኛ። ዲክሽነሪ ገለ ክንርኢ ኣለና ኩሉ ግዜ። So let me know እንድሕር ክትብሉ ደሊኹም ዝኾነ ነገር ብዛዕባ ዝኾነ ክትዛረቡ እንድሕር ኣለኹም ወይ ቶፒክ እንድሕር ኣለኩም let me know፣ ብሓንሳብ ኮይና ክነብል ማለት እዩ። ኦኬ፣ and announcement ኣለኒ ብዛዕባ እቶም ኢንግሊሽ ትደሊ ማለት እዩ። ሓድሽ ካልእ ተኣሽሙ ካልእ ፔጅ ክኸፍት እየ ንኢንግሊሽ ጥራሕ ዝኾን ማለት እዩ። I want to make sure, remember ብኢንግሊሽ ጀሚረ ነይረ፣ ትግርኛ ብጣዕሚ እየ በልኮ ነይረ፣ ሰብ ብኢንግሊሽ እየ ጀሚረ ነይረ፣ but I want to make sure ኩሉ ሰብ የብልን ማለት እዩ። ኦኬ፣ so ብትግርኛ ብኢንግሊሽ ክጅምር እየ። ኣብ ናይ ቢዝነስ ፔጅ ናተይ ሓድሽ ከብልኒ ኣብኡ ክገብረ እየ ኩሉ እቲ ኢንግሊሽ ማለት እዩ። እንድሕር ቶም ኢንግሊሽ ትብል ትኽእሉ ናብኡ ከይድኩም ክትብል ማለት እዩ። It's gonna be more ብምንታይ ክኸውን እዩ? ናይ ኮችንግ ወይ ከዓ ናይ ሆሊስቲክ ኮችንግ እዩ ክኸውን። ኦኬ፣ ብዛዕባ እቲ ስራሕ ዝገብሮ ማለት እዩ። So ኢንግሊሽ ጥራሕ ይኸውን። እንድሕር ኣብኡ መፂኹም ብኢንግሊሽ ክነብል ኢና ማለት እዩ። And thank you, thank you, right? ኩሉ ግዜ እንድሕር ተደጋጊምካ እቲ ትግርኛ እንዳበለ ይኸይድ፣ right? እንዳማዕበለ ይኸይድ። So thank you all። ብጣዕሚ ብሓንሳብ ኮይና ነብል ማለት እዩ። So I will let you know፣ ዳሕራይ መዓልቲ ክነግረኩም እየ እቲ ፔጅ እንታይ ድበሃል። I think ብመሰንጀር ሰዲደ like it or follow me ብዝገለ ናይ ኢንግሊሽ ኢለ ክነግረኩም እየ። So I can't wait because I do like ብኢንግሊሽ ክብል። ስለምንታይ? ብኢንግሊሽ ፋስት እዩ ዝመፀለይ። ኦኬ፣ ብትግርኛ የስ፣ ትግርኛ እዩ ካብ ዓሊ ትግርኛ ክንገብር ኢና ቱ ያ ትግርኛ ክንብል ኢና፣ right? So we're gonna do ትግርኛን ብኢንግሊሽን ክንገብር ኢና ማለት እዩ። Anyway, thank you. Thank you for everything. I appreciate you guys. ከምዚ ድብለኩም, make sure you find your truth and speak your truth. It does not matter if I agree with you or not, because that's your God-given truth, okay? So find your truth and speak it loudly, unapologetically. It does not matter መን እዩ ድብለካ፣ መን እዩ ድብለካ, because that's your truth, okay? And that's my thing, my message ኩሉ ግዜ is, it doesn't matter መን እዩ ንዓኻ ድብለካ፣ መን እዩ እዚ, you know, መን ተዛረብ ይብለካ፣ መን ተዛረብ ኣይብለካን። እታ ናትካ ሓቂ እንድሕር ረኺብካ፣ እታ ናትካ ትውህቦ እንድሕር ረኺብካ, go ahead, speak, okay? ተዛረባ ማለት እዩ, okay? I love you guys. I hope we all learn to love ourselves the way we are, okay? I love you. Until next time, I love you guys. Bye. All right, ንኹልኹም ከብለኩም እየ ማለት እዩ። All right, ኣብ ዩቱብ ዘለኹም bye. And then Facebook, bye.